ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? እንቋዕ ብደሓን መጻእኩም። ድምፂ ይስማዕ ኣሎ ድዩ? ይስማዕ ኣሎ ኢልኩም መጽሓፉለይ። ናብቲ መደብና ቅልጥፍ ኢልና ክንኣቱ ነዊሕ ሒዘኩምን እየ። ምስ ካልእ ኣሕዋት ከዓ ሼር ግበሎም ኣብኡ ከለኹም ፕሊስ። ናይ ሎሚ ትምህርትና ወይ እዚ ሓፈሻዊ ሓበሬታ ዝወሃበና ኣብዚ ቢትኮይን ጽቡቅ ጌርና እንተርኢናዮ ዓቢ ለውጢ ኣምፂኣ ኣላ ኣብ ዝሓለፈ ክልተ ሰለስተ መዓልታት። ብሕጂ ኸ ከመይ ለውጢ ከተምፅእ ትኽእል ወይ ከዓ ኣብቲ ታምኔል ተፃሒፉ ከም ዘሎ ክሳብ 100,000 ክትበፅሕ ተኽእሎታት ኣሎ ድዩ ዝብል ኣርእስቲ ኣልዒልና ከም መበገሲ ግን ብዙሓት ክንትንክፍ ኢና። ምክንያቱ ሎማዓንቲ ሓደ ካብቲ ኢንፍሌሽን ወይ ከዓ PCE ኢልና ንዛረበሉ ፀብፃብ ናይ ኣሜሪካ ዝተዋሃበሉ ግዜ እዩ። ኣብዛ ግዜ ዝተዋሂቡ ኣሎ። ታንኪ ታንኪ ተኽሊት ሓውና። ብተወሳኺ ናይ EV ብፍላይ ኤሌክትሪክ ቬሂክልስ ከም በዓል ተስላ ዝኣመሰላ መካይን እንታይ ፀገማት ኮይኑ ውሑድ ኣታዊ ምፅአን ወይ ከዓ ስቶክ ዋግአን ብጣዕሚ ዝውሕድ ዘሎ ክንዘራረብ ኢና። እሱ ጥራይ ዘይኮነ ኣብ ናይ AI ኣዋፊርና ዝነበርና ብፍላይ ኣነ ኣብዚ ሪኮመንዴሽን ኢለ ሂበን ዝነበርኩ ቅድሚ ሕጂ እንታይ ለውጢ የምፅኣ ኣለዋ፣ ከምኡ እውን ኣብ ኣርም ተዋፍሩ ወይ ከዓ ብዙሓት ሰባት ሓቲትኩምኒ ነርኩም። ኣርም ወይ ከዓ ተሓዳስ ኣብ IPO ዝኣተወት እሞ ናታ ከማን ዓቢ ለውጢ ክህሉ ስለ ዝኽእል ኣብ ዝመፅእ ዘሎ ክልተ ሰለስተ ሰሙናት ናቱ እውን ከም ተወሳኺ ክንዘራረብ ኢና። ስለዚ ፅቡቅ ለውጥታት እዩ ዘሎ። ብስክሪን ሼር ገይረ ክጅምረልኩም እየ። እቲ ዝዓበየ ኣርእስትና ግን ኦፍኮርስ ናይ ቢትኮይን ክኸውን እዩ። ምክንያቱ ከምዚ ንሪኦ ዘለና ድሕሪ ከባቢ 56 ኩሉ ግዜ ኤግዛክት ተዘይኮነ ድሕሪ 56 ቢትኮይን ሃፊን ወይ ከዓ ሃቪን ዝበሃል ክመፀና እዩ። ንሱ ጥራይ ዘይኮነ እዚ ናይ ቢትኮይን ማዕረ ከመይ ለውጢ ከምፃሉ ይኽእል ኦፍኮርስ ካብ ዳታ ኣምፂና ኢና እምበር ኣነ ኩሉ ግዜ ከምዚ ክትበፂሓ ኢለ ኣይዛረብን እየ። ብሕጂ ከማን ብዙሕ ንፁር ዝኾነ 100,000 ክትበፂሓ፣ 200,000 ክትበፂሓ ኢሉ ዝግምት ሰብ ሓሳቡ ጥራይ ክኸውን ዝኽእል። እንታይ ደኣ ከምቲ ሂስትሪ ዝነበሮ ብምርኣይ ብሕጂ ኸ ነቲ ሂስትሪ እንተደጊማቶስ ኣብ ከመይ ደረጃ ክትበፅሕ ትኽእል እያ ዝብል ግምት ብምሃብ ጥራይካ ሓሳባትካ ክትህብ ትኽእል ማለት እዩ። ስለዚ ኣነ 100,000 ስለ ዝበልኮ 100,000 ይበፅሕ ማለት ኣይኮነን። ቅድሚ ሰለስተ ሰሙን ኣርባዕተ ሰሙን ተሪኢኹምኒ ሕቶ ተሓቲተ ነይረ፣ ክንደይ ክትበፅሕ ትኽእል ኣብ መወዳእታ ናይዚ ዓመት ኢልኩምኒ፣ 50 60,000 ኢለ ተዛሪበ ነይረ። ኦረዲ 64,000 በፂሓ ነይራ ትማሊ። እንታይ ኮይና እያ ተመሊሳ ናብ 59,000 ከዓ ክንዘራረበሉ ኢና ማለት እዩ። እዚ ፊር ኤንድ ግሪድ ብዙሕ ግዜ ንዘራረብ ኢና ኣብ ስቶክ ማርኬት ብፍላይ ሳይኮሎጂ ዓቢ ተራ እዩ ዘለዎ። ስለዚ ከም ደቂ ሰባት ኣብ ስስዐ ወይ ከዓ ኣብ ፊር ከም ዘለዉ ዝሕብረና እዩ። ስለዚ ከባቢ 78 ኣሎ፣ ተመሊሰ ክገልፀልኩም እየ። ናይ ኢንፍሌሽን ቅድሚ ኢንፍሌሽን ግን ናይ ኣርም እንታይ ለውጢ ከምፃላ ዝኽእል ምውፋር ፅቡቅ እዩ። ኣብዚ ግዜ እዚ ክንርኢ ኢና። ናይ በዓል ተስላ ዝኣመሰላ ናይ EV ወይ ከዓ ኤሌክትሪክ ቬሂክልስ ኢቭን በዓል ኣፕል ከማን ኣብኡ ከተኣታትዎ ሓሲበን ዝነበራ ኣቋሪፀን ኣለዋ። እንታይ እዩ እቲ ምክንያት ክንርኢ ኢና ማለት እዩ። ብተወሳኺ እዚ ናይ ኢንፍሌሽን ከዓ ኦፍኮርስ እዚ ናይ ኣክቹዋል ወይ ከዓ ናይ ኣሜሪካን PCE ኢልና ንፅውዖ እቲ ከም ቀንዲ መገምገም ዝጥቀምሉ ክንደይ ከም ዘምፀ እውን ክንሪኦ ኢና ፅንሕ ኢልና ማለት እዩ። ቅድሚኡ ግን ቢትኮይን ኣብዚ ግዜ እዚ ከባቢ 63,000 ትሽየጥ ኣላ። ጀስት ሪመምበር ቅድሚ ዓመት ክራሽ ናብ 15,000 ቅድሚ ምምላሳ ከባቢ 69 ከባቢ 70,000 እያ በፂሓ ነይራ። ስለዚ ንዕኡ ሪከርድ ክትሰብሮ እያ ትመስል ኣብዚ ንሪኦ ዘለና ማለት እዩ። ስለዚ 63,000 ከተዋፍር ከ ክቡር እዩ፣ ከመይ ጌርካ ተዋፍር ዝብሉ ሰባት ከማን ኣይሰኣኑን እዮም። ሓደ ክልተ ቀሊል ምዃኑ ግን ኣብዚ ክንሪኦ ክንፍትን ኢና። ሶ ምስ ቢትኮይን ዝተተሓሓዛ ብዙሕ ግዜ ኣብዚ ሪኮመንዴሽን ሂበኩም ዝነበርኩ ሓንቲ ካብተን ኤክስቸንጅስ ቢትኮይን ወላ ክንገዝኣላ ንኽእል ኮይንቤዝ እያ። ኮይንቤዝ ከዓ 118 እንድያ ክንደያ ነይራ ኣብ ዝሓለፈ። ሕጂ ምውፋር ፅቡቅ ክኸውን ይኽእል እዩ ኢልና ተዋሂብና እተ ሓሳባት ሂበኩም ዝነበርኩ 200 በፂሓ ኦረዲ 100% ወሲኻ ኣላ ካብኡ ንደሓር ማለት እዩ። ምክንያቱ ቢትኮይን ክውስኽ ከሎ ምስ ቢትኮይን ዝተተሓሓዛ ስቶክስ ወይ ከዓ እዚአን ከዓ ክውስኻ እዩ ዝረኣየለን ማለት እዩ። ንሳ ጥራይ ዘይኮነት ብዛዕባ ማራ ብዙሕ ግዜ ተዘራሪብና ኣለና ኣብዚ ቻነል። ማራ እውን ልክዕ ከምኡ እንተርኢናያ 28 ክንድያ ወሪዳ ነይራ፣ ናብ 18 ወሪዳ ተመሊሳ ከዓ 28 ዳርጋ ክንደይ ሚእታዊት እዩ ዝኸውን ዘሎ፣ ከባቢ 60 70% ንላዕሊ ተመሊሳ ኣላ ብሓፂር ግዜ ማለት እዩ። ስለዚ እዚአን ስቶክስ እዚአን ቀልጢፈን ላዕልን ታሕትን ክብላ ይኽእላ እየን። ናተይ ፌቨሬት and I believe ከባቢ 290 300 ክትበፂሓ ኢለ ዝግምታ ስቶክ ኣብዚ ዓመት እንተርኢና ከዓ ተስላ። ተስላን ኣፕልን እየን ናተይ ፌቨሬት ነይረን። ኣብዚ ግዜ እዚ I think ኣፕል ሞር ናብ ጀነሬቲቭ AI ይተኣታተው ኣለዉ፣ ክንሪኦ ናበይ ከም ዝኸዱ። እንተኾነ ግን ከባቢ 202 በፂሓ ኣላ። I think 180 ወሪዳ ዝነበረት። ስለዚ ከባቢ 10 ፐርሰንት ወሲኻ ኣላ ካብቲ ሽዑ ግዜ ማለት እዩ። ምስ ተስላ ዝተተሓሓዛ ስቶክስ ከም በዓል ሪቪያን፣ ሉሲድ፣ ኒዮ ዝኣመሰላ ብዙሓት ስቶክስ ብፍላይ ኣብ ኤሌክትሪክ ማለት ንኤሌክትሪክ መካይን ዝኾና ከዓ ኦፍ ኮርስ ዋግአን ስማሽት ክኸውን ወይ ከዓ ካበይ ናበይ ክወርድ ከሎ ርኢና ኣለና ኣብ ዝሓለፈ ሰሙናት። እንታይ እዩ እቲ ምክንያት እውን ክንሪኦ ክንፍትን ኢና። ስለዚ እዚ መተኣታተዊ ኣሕዋት ክሳብ ዝመፁ ንምባል እዩ። ሼር ሼር ግበሎም ኣብኡ ከለኹም ኣሕዋት፣ ኣዝዩ ኣገዳሲ መደብ ይክልወና። ታንኪ ታንኪ ብልቢ የመስግነኩም ኣሕዋት ብምምፃእኩም። ላይክን ሼርን ጌርኩም ከተብሉሎም ከዓ ይምሕፀነኩም። ራይት፣ ሶ ብመን ንጀምር? ብቢትኮይን ክንጅምር ኢና። ሕቶን መልስን ዝህልወኩም ከዓ ኦፍ ኮርስ ሕቶ ክንህበኩም ኢና። ሶ ቅድሚ ኩሉ ግን ኣብዚ ግዜ እዚ ትሬዲንግ ቪው ንኺድ። ኣክቹዋሊ ኩሉ ስቶክስ እንተርኢናዮ ዋግኡ ይውስኽ ኣሎ ኣብዚ ግዜ እዚ ዝበዝሐ። ኦፍ ኮርስ ኤንቪዲያ ገዲፍካ፣ ኣርም ማይነስ 3 ፐርሰንት ኣላ። I don't know፣ ናይ ኢንፍሌሽን ገለ ኣጋጢሙ ኣሎ ማለት እዩ። እምበርከስ እዚአን ስቶክስ እዚአን ቀልጢፈን ክንቀፋ ይኽእላ እየን። ቢትኮይን ግን ኦፍ ኮርስ 63,100 በፂሓ ኣላ። 63,100 በፂሓ ኣላ ኣብዚ ግዜ እዚ ማለት እዩ። So let's get started with Bitcoin halving። ቢትኮይን ሃቪንግ ክንጅምር ኢና። ቢትኮይን ሃቪንግ እንታይ ማለት እዩ? መጀመርያ ኣብ 4 ዓመት 4 ዓመት ዝካየድ እዩ። ኣብ ስቶክ ማርኬት ከዓ፣ ሶሪ፣ ናብ ስቶክ ማርኬት ኣይዘብለኒ። ስቶክ ማርኬት ዘብለኒ ኩሉ ግዜ ምክንያት እንታይ እዩ ኣሕዋት? ምክንያቱ ነዊሕ ዓመታት ፀኒሑ እዩ። በቲ ሂስትሪ ተበጊስና ገምጋም ክንወስድ ኣይከፀግመናን እዩ። ናይ ስቶክ ማርኬት ማለት። ናይ ክሪፕቶ ካረንሲ እዚ በዓል ቢትኮይን ንብሎ ዘለና ግን ሕጂ ጀሚሩ፣ 2009 2010 እዚ በዓል ዩቲዩብ ዝጀመረሉ ግዜ እዩ ጀሚሩ ማለት እዩ። ካብ ሽዑ ግዜ ብዙሕ ረቢሽዎ ኣሎ ወይ ከዓ ዲስትራፕት ገይርዎ ኣሎ ነቲ ካረንሲ ወይ ባጤራ ኢልና ንጥቀመሉ። ምክንያቱ ልክዕ ከምቲ ወርቂ፣ ሲልቨር ወይ ዳይመንድ ንምንታይ ክቡር ኢልኩም እንተሓቲትኩም፣ ማለት ማይን ክትገብሮ ወይ ንክትኩዕቶ ወርቂ ንክትረክቦ ቀሊል ኣይኮነን፣ ከቢድ እዩ። ስለዚ ንክትረክቦ ከቢድ እንተኮይኑ ዝኾነ ነገር ከዓ እንታይ ክኸውን እዩ? እንዳኸበረ ክኸብር እዩ ማለት እዩ። እዚ እቲ ቀንዲ ናይ ኢኮኖሚ ሕጊ እዩ። ሳፕላይ ኤንድ ዲማንድ ኢልና ንዛረበሉ ኩሉ ግዜ ማለት እዩ። ቀረብን ጠለብን። ማይን ክትገብር ዘሸገረካ እንተኮይኑ ክትረክቦ ኣዝዩ ኣሸጋሪ እዩ። ስለዚ እዚ ቢትኮይን ንብሎ ከዓ ከባቢ 21 ሚልዮን፣ ከባቢ ኣይኮነን፣ ኤግዛክት 21 ሚልዮን ቢትኮይን ጥራይ እዩ ክርከብ ዝኽእል ኣብዚ ዓለም። እቲ ሲስተም ናቱ ከምኡ እዩ። ኦፍ ኮርስ ብዙሕ ናይ ክሪፕቶ ካረንሲ 3 10 ሰዓታት ክወስደልኩም ይኽእል እዩ ሙሉእ ክትመሃርዎ። ብሓፈሻ 21 ሚልዮን ቢትኮይን ጥራይ ክኳዓት ከም ዝኾነ ወይ ክርከብ ከም ዝኾነ ኣብዚ ዓለም ምፍላጥ ኣዝዩ ኣገዳሲ እዩ። እዚ ከዓ ዲጂታል እዩ ማለት ብኢድካ ትሕዞ ነገር ኣይኮነን፣ ከምዚ ወርቂ ወይ ገዛ። እንታይ ደኣ ከምዚ ዲጂታላዊ ኮይኑ ዘሎ ኩሉ ነገራት ዲጂታላዊ ካረንሲ ወይ ከዓ ባጤራ ኢልና ክንፅዋዕ ንኽእል ኢና። ሶ እንታይ ንምባል እየ፣ ቢትኮይን ሃቪንግ ኢልና ንፅውዖ ወይ ከዓ ሃቪንግ ኤቨንት ዝበሃል ኣብ 4 ዓመት 4 ዓመት ዝካየድ እዩ። I don't think it's ግዜ ኣሎ ኣብዚ ኣብዚ ዘለኩም። Block halving events happen every 4 years ማለት 210,000 ብሎክስ ኣብቲ ብሎክቼን ብሎክ ክስታይ ክኾን ከሎ ማለት እዩ። ስለዚ ኣብቲ መጀመርያ ከም ዝበልኩኹም መጀመርያ 2009 ዝተጀመረ ቢትኮይን ን3 ዓመት 4 ዓመት ፀኒሑ ኣብ 4 ዓመት ወይ ከዓ 210,000 ብሎክስ ማይን ምስ ኮነ ኣብዚ ንሪኦ ዘለና ማለት እዩ። እንታይ ክመፅእ ክኢሉ? 50 ቢትኮይን እዩ ዝወሃብ ነይረ ነተን ማይነርስ ወይ ከዓ ነቶም ዝኩዕቱ፣ ነቲ ቢትኮይን ዘምፅኡ ወይ ከዓ ነቲ ትራንሳክሽን ዘካይድዎ እንታይ ክፈሉ? ከባቢ 50 ቢትኮይን ይወሃቡ ነይሮም ማለት እዩ። ድሕሪ 4 ዓመት እቲ 50 ዝነበረ ናብ 25 ይቕየር። እቲ 25 ዝነበረ ድሕሪ 4 ዓመት ናብ 12.5 ይቕየር። ከምኡ እንዳበለ ኣብ 2140 ዓመተ ምህረት ኩሉ እንታይ ክኸውን እዩ? ናብ ዜሮ ክኸውን እዩ። እተን 21 ሚልዮን ቢትኮይን ተኳዒቱ ተወዲኡ ኣሎ። ስለዚ ካልእ ኣማራፂታት ክርከብ እዩ። እንተዘይኮይኑ ኣብዚ ዓለምና ግን ብምንታይ ገይሮም ዝቆፃፀርዎ? በዚ ካረንሲ ባጤራ ድሌቶም ፕሪንት ክገብሩ ክእሉ እዮም ኢልና። ቢትኮይን ግን ፕሪንት ክትገብሩ ኣይትኽእልን። 21 ሚልዮን ዝበፅሐ ወዲኡ ኣሎ፣ ወዲኡ ኣሎ ማለት እዩ። ስለዚ ኦፍ ኮርስ ሙሉእ ርድኢት ክገብሩ ዘለኩም ነዚ ዋላ ከተንብቦ ትኽእሉ ኢኹም ብዛዕባ ናይ ማዕረ ከመይ ፅልዋ ክገብረሉ ከም ዝኽእል። ነዚ ናይ ሎሚ ትምህርትና ግን እንታይ ምባል ኣገዳሲ እዩ? እዚ ቢትኮይን ስኬርስ ስለ ዝኾነ ወይ ከዓ ንኸተምፅኦ ቀሊል ስለ ዘይኮነ ኣብ 4 ዓመት 4 ዓመት ከዓ እቲ ስልማት ዝወሃበን ነተን ማይነርስ ከም በዓል ማራ ኢልና ክንዛረበ ፀኒሕና ማለት እዩ። እንታይ ክኾና እየን? ንበዓል ማራ ዝወሓደ ሪዋርድ ክወሃባ እየን ወይ ከዓ ውፅኢት ክወሃባ እየን ማለት እዩ። ሪዋርድ ናተን እንዳወሓደ ክውሕድ እዩ። ኦፍ ኮርስ ብዙሓት ካብቲ ጌም ክእለዩ እዮም። ውልቃዊ ሰባት ወላ ማይን ዝገብሩ ዝነበሩ ኣብዚ ግዜ እዚ ከቢድ እዩ ማይን ንክትገብሮ፣ ምክንያቱ ብዙሕ ፀዓት፣ ብዙሕ ሓይሊ፣ ብዙሕ ነገራት ይኸድልየካ ንዕኡ ማይን ንክትገብር ወይ ከዓ ንኸተምፅእ። ስለዚ እዚኣ ሓንቲ ካብቲ መገምገሚ ናይ ፍሎው ሞዴል ኢልና ንፅውዖ ወይ ከዓ ስቶክ ቱ ፍሎው ማለት እዩ። ስቶክ ማለት ድሓን ክሪፕቶ ጌርኩም ሕሰብዎ ወይ ቢትኮይን ኢልኩም ሕሰብዎ። ብሓፈሻ ካብ ምንታይ ዝመፀ ሲስተም እዚ? ካብ በዓል ወርቂ፣ ካብ በዓል ጎልድ ዝወፀ እዩ። ወይ እዚኦም ኮሞዲቲ ኢልና ንዛረበሎም ስኬርስ ዝኾኑ፣ ቀለልቲ ዘይኮኑ ማይን ክትገብሮም ወይ ከዓ ቀልጢፎም እቲ ዋጋኦም ላዕልን ታሕትን ክብሉ ዘይክእሉ፣ ከም መዕቀቢ ሃብቲ ኢልና ንሕዞም ወይ ንጥቀመሎም ነገራት ኮሞዲቲ ማለት እዩ። ሶ ስቶክ ቱ ፍሎው ከዓ ኦፍ ኮርስ ማዕረ ክንደይ ይኣቱ ከም ዘሎ እዩ። ሶ እዚኣ ስእሊ እዚኣ ወይ እዛ ሞዴል እዚኣ ስቶክስ ማዕረ ከመይ ፅልዋ ከም ዝገብረሉ እቲ ሃቪን ንብሎ ዘለና ኣብ 4 ዓመት 4 ዓመት ሃቪን ከም ዝካየድ ሓቢረኩም ኣለኹ፣ which is enough ንዓና ነቲ ሓበሬታ ንምሃብ ማለት እዩ። ሶ ኣብዚ እዚ ላይን ኣብ ዘሎ እንተሪኢኹሞ፣ ከይንሰኩም ደኣ እምበር ሞባይል ተኮይንኩም ኣዝያ ኣገዳሲት እያ እዚኣ ሞዴል ኣሕዋት፣ ፅቡቅ ጌርኩም ተኸታተልዋ። ሶ እዚኣ ሓንቲ ላይን ኣብ ዘላ ሓንቲ፣ ካልኣይቲ ላይን ኣብ ዘላ፣ ሳልሰይቲ ላይን ኣብ ዘላ፣ ራብዐይቲ ላይን ከዓ ኣብ ዘላ። እዚ እንታይ እዩ? እቲ ሃቪን ዝካየደሉ ዓመተ ምህረት እዩ። ስለዚ በዚ ገንዘብ ኣለኩም፣ ቅርሺ ዝነበረትሉ ዋጋ 100,000፣ 10,000፣ 100,000፣ 1 ሚልዮን ኣለና ኣብዚ ማለት እዩ። እዚ ከዓ እቲ መጀመርያ ዝመፀትሉ ቢትኮይን ማለት እዩ፣ 2009 እዩ ዝኸውን ዘሎ። እንታይ ኢለኩም፣ 2012 ኣብ ዘሎ ድሕሪ 4 ዓመት ከባቢ 210,000 ብሎክስ ዘበለሉ ማለት እዩ። ዋጋኣ ክንደይ በፂሓ ርእየዋ ኣብዚ። ቅድሚ ናብ ዋጋ ምኻድና ግን እዚ ሕብሪ ዘለኩም በዚ ኣዝዩ ኣገዳሲ እዩ። በዚ እዚ ፐርፕል ዓይነት ኣለኩም ማለት ነው፣ ዳርክ ፐርፕል እዩ ዝበሃል or whatever ማለት እዩ። እዚ ቀይሕ ንበሎ ድሓን ሕጂ ታሕቲ ዘሎ እንዳደይበ እንዳደይበ ኣሎ። ሕጂ እሱ እቲ ሃቪን ኣብ ዝጅምረሉ ግዜ ቅድሚኡ ዘጋጠመ ግዜ ማለት እዩ። ሕጂ ኣብ ግዜ እዚ ኣለና ማለት እዩ፣ ኣብ ፐርፕል ኣለና። ኦኬ፣ ኣብቲ ግዜ ፐርፕል ኣለና። ናብ ምንታይ ክወስደኩም እየ? ናብዚኣ ክመልሰኩም። 56 መዓልቲ ተሪፍዎ ኣሎ። ስለዚ እንዳቀረብና ንቀርብ ኣለና ናብቲ ናይ 4 ዓመት ናይ 4 ዓመት ዝኣኽለሉ ማለት እዩ። ኦኬ፣ ብቕልል ዝበለ መገዲ እየ ክረዳእኩም ደልየ። ኣብ 4 ዓመት ቀሪብና ኣለና ማለት እዩ። ኣበይና ዘለና ንሕና? 2014፣ 2024 እባ፣ ሶሪ። ኣብዚኣ ማይኒ ቀሪብና ኣለና፣ ርእዋ። ኣይበፃሕናን ኣለና፣ 56 መዓልቲ ተሪፍና ኣሎ፣ ከባቢ 56። እንተኾነ ግን ቀሪብና ኣለና። ናይ ቢትኮይን ከመይ ምንቅስቃስ ይገብረሉ ብሂስትሪ በቲ ዝሓለፈ ማለት እዩ። ሕጂ ናይ ስቶክ ማርኬት ናይ ነዊሕ ዓመታት ሂስትሪ ኣለና፣ ናይ ክሪፕቶ ካረንሲ ግን ማዕረ ከምኡ ነዊሕ ግዜ የብልናን። ስለዚ ቁሩብ ማኒፑሌትድ ዋላ ክኸውን ተኽእሎታት ክህሉ ይኽእል እዩ፣ ዝፈልጦ የብልናን ማለት እዩ። ሶ ቅድሚ እዛ ላይን እዚኣ እንተሪእናያ እዚ ፐርፕል ዘሎ ሕብሪ፣ ጀስት ቸክ ክገብር ኣሕዋት፣ ዝሰርሕ ዶ ዘይሰርሕ ንዎ። ኣክቹሊ ከዕብየልኩም ክፍትን እየ፣ ይቕሬታ፣ ምክንያቱ ኣገዳሲት ስለ ዝኾነት። ኦኬ፣ ከምዚኣ ትሓይሽ መስለኒ። ሶ 56 መዓልቲ እዩ ተሪፍና ዘሎ። ኣብዚ ዕለት 26 ኣፕሪል እቲኣ ትኾነላ መዓልቲ እያ። Yeah, better, I think better one። ኣብዚ ላትና እዚኣ 2013 እቲ ሃቪን ኣብ ዝኾነሉ ግዜ ቅድሚኣ ዝነበረት ንእሽተይ ምንቅስቃስ እዩ ገይሩ ነይሩ። ሃቪን ቅድሚ ምብፃሑ እቲ ዋጋ ናይ ቢትኮይን ማለት እዩ። ብድሕሪኡ ግን እንታይ ኮይኑ? ኦል ታይም ሃይ ኣቢሉ ቀልጢፉ ሓፍ ኢሉ ማለት እዩ። ሕጂ መዓስ እዚ ኦል ታይም ሃይ ኢልና ንፅውዖ ኣብ ስቶክ ይኹን ኣብ ፋይናንስ ብሓፈሻ? እቲ ዝኸበረ ዝኾነሉ ግዜ ንምባል ኢለ እየ። ኦኬ፣ እቲ ዝኸበረ ግዜ ዝኾነሉ፣ ንኣብነት ቢትኮይን ቅርሺ እንተሃልያ ሕጂ ድሕሪ 3 መዓልቲ 20 እንተበፂሓ፣ ብድሕሪኡ ከዓ ቅርሺ እንተተመሊሳ ወላ 10 ትመለስ ብዘይገድስ ኦል ታይም ሃይ ወይ እቲ ዝነውሐ ክንደይ፣ ዝበዝሐስ ክንደይ ነይራ? 20 ነይራ ንብል ማለት እዩ። ልክዕ ከምኡ ኣብዚ ሃፊን ምስ ተኻየደ ከባቢ 180 መዓልቲ ማለት ዓመትን 6 ወርሕን፣ 180 መዓልቲ እንታይ ይኸውን? ኦል ታይም ሃይ ሪከርድ ይሰብር ማለት እዩ። ዋግኡ ዝኸብር። ስለዚ ኣብዚ ሃቪን ግዜ ከባቢ 11 ዝነበረ ዋጋ ናይ ቢትኮይን ኦል ታይም ሃይ ድሕሪ 18 ኣዋርሕ ፀኒሑ ማለት እዚ ግሪን ዘለና ኣብዚ ሕብሪ ማለት እዩ። ክንደይ ኮይና ኣላ ኣብዚ? ከባቢ 1000 ንበሎ ድሓን ቁፅሪ ክጥዕመና፣ ከባቢ 1000 በፂሓ ኣላ። ካብ ክንደይ? ካብ 11 ናብ 1000 በፂሓ፣ 180 መዓልቲ በፂሓ ማለት እዩ። ኩሉ ግዜ ከምኡ ከጋጥም ድዩ? We don't know እንታይ ክመፅእ ኣብ ቀፃሊ፣ ግን ከም ሓጋዚ ክኸውን ይኽእል እዩ። ብዙሕ ነገራት ክፅሎ ይኽእል እዩ ኣሕዋት። ነዚ ጥራይ ፎሎ ክንብል ኣይንኽእል ኢና፣ ምክንያቱ ማይክሮ ኢኮኖሚክስ ኣብ ከመይ ሲትዌሽንስ ኣሎ፣ እቲ ፊር ኤንድ ግሪድ ስስዐን ክስታይ ናብ ምንታይ ግምት ኣሎ፣ ብሓፈሻ እቲ ስእሊ ናይ ኢኮኖሚ እንታይ ይገብር ኣሎ ምስማዕ ኣገዳሲ እዩ። እንተኾነ ግን ኣብዚ ተሪእናዮ ፐርፕል ኣሎ ናይ 2016 ዝነበረሉ ማለት ቀዳመይቲ ሃቪን ነይራ። ኣብዚ ኣብ ካልኣይቲ ከዓ እንታይ ኣጋጢሙ ንረኣዮ። ልክዕ እዚ ፐርፕል እዚ ዜሮ ዘለና ማለት እዩ። ንእሽተይ ምንቅስቃሳት ስቲል ትውስኽ እያ። ቅድሚኡ ትውስኽ፣ ድሕሪኡ ትውስኽ እያ። ባይ ዘ ወይ ቅድሚ ሃቪን ይውስኽ፣ ድሕሪ ሃቪን ይውስኽ። ኦኬ፣ ቅድሚ ሃቪን ይውስኽ ክንብል ከለና ኦፍ ኮርስ እዚ ትማሊ ወሲኽዎ ዘሎ ማለት እዩ። Where is BTC? እዚ ወሲኽዎ ዘሎ ርእይዎ፣ ከባቢ ክንደይ 63,000 በፂሑ ኣሎ። ስቲል ጎይንግ ኣፕ፣ ንዕኡ ኢና እቲ ይውስኽ ንብሎ ዘለና። ስለዚ ኣብዚ ከዓ ንእሽተይ ምንቅስቃሳት ገይሩ 180 መዓልቲ ድዩ ከባቢ 2 ዓመት ንበሎ ወይ ዓመትን ፈረቓን ስቲል ክንደይ በፂሑ? ከባቢ 20,000 በፂሑ ማለት እዩ። ኦል ታይም ሃይ ኮይኑ። ክሳብ ታሽዓ ግዜ ኦል ታይም ሃይ፣ ቅድሚኡስ 120 ዝበፅሓሉ ግዜ ነበረን። ኦኬ፣ ብድሕሪኡ ከ እንታይ ኣጋጢሙ? ኦፍ ኮርስ ግዜ ኮሮና እዩ ነይሩ። ከምዚ ዓይነት ኩነታት ክመፅእ ከሎ ዝበዝሕ ነገራት ከም ዝነበሩ ኣይቀፅልን እዩ። ዝኾነ ሲስተም ክቕየር ይኽእል እዩ። ምክንያቱ ኣብ ግዜ ኮሮና ሰብ ናይ ጥዕንኡ ናይ ካልእን እምበር ናይ ገንዘብ ብዙሕ ዝሓስብ ሰብ ኣይነበረን ኣይገስ። ሶ ኣብዚ ግዜ እዚ ልክዕ ከምኡ ከም ዕዳግኡ ክራሽ ኣጋጢምዎ ነይሩ ንእሽተይ። ስቲል ፀኒሑ ፀኒሑ ግን ኦል ታይም ሃይ ከይዱ ነይሩ ብዚ ማለት እዩ። ኦል ታይም ሃይ ንብሎ ኣይ ቲንክ 60 ገለ ነይሩ እየ ንብሎ፣ ግን 69 ሽሕ ዝበፅሓሉ ግዜ እዩ ነይሩ ብዚ። እዚ 2000 ኣብዚ ለኩም እዚ ዓመተ ምህረት ማለት እዩ። ኣብዚ ኦል ታይም ሃይ በፂሑሉ ዝነበረ እዩ። ብድሕሪኡ ነዊሕ ኣይፀንሐን። ኦፍ ኮርስ ብዙሕ ነገራት ኣጋጢሙ። ከባቢ 15 ሽሕ ብዶላር እዩ ዝቆፅሮ ዘለኹ። ከባቢ 15 ሽሕ በፂሑ፣ ካብ 69 ናብ 15 ሽሕ ወሪዱ። ናይ ክንደይ ለውጢ እዩ ኢማጂን፣ ብጣዕሚ ብዙሕ ማለት እዩ። ብድሕሪኡ ቀስ ብቀስ ቀስ ብቀስ ቀስ ብቀስ ኦፍ ኮርስ ኣብዚ ከባቢ ኣርባዓታት ናይ ETF ኣትዩ ብዙሕ ለውጢ ገይሩሉ። ኣብዚ ግዜ እዚ ከዓ ምንታይ ንቐርብ ኣለና? 100 ሽሕ ክንበፅሕ ንኽእል ዶ ዝብል ሕቶ እዩ ዘሎ ኣብዚ። በዚኣ ሜትሪክ ተጠቂምና ደፍኒትሊ ክንበፅሕ ኢና ኢላ እያ ትሕብር ዘላ እዚኣ ማለት እዩ። በዚኣ ናይ ሞዴል እዚኣ ኩሉ ግዜ በቲ ሞዴል ክትከይድ ግን ኣይትኽእልን ኢኻ። ከም ዝበልኩኹም ናትካ መፅናዕቲ ንእሽተይ ውስኽ ኣቢልካ ኢኻ ክትከይድ። ሶ ኣብዚ ግዜ እዚ ከባቢ ክንደይ ኢና ንሪኣ ዘለና? 63 ሽሕ ኣላ። ኣብዚ ግዜ እዚ 63 ሽሕ ኣላ። ሕጂ ቁርብ ፅንሕ ኢላ ኣብዚ ከባቢ ማለት እዩ ሃቪንግ ክመፅእ ድሕሪ 56 መዓልቲ። ብድሕሪኡ ፀኒሑ እንተሪእናዮ 440 ሽሕ ንሓንቲ ቢትኮይን ክትበፅሕ እያ ይብለና ኣሎ እዚ ሞዴል እዚ። ኦኬ፣ ኣነ ይኮንኩን፣ ጀስት ቢ ኬርፉል ኣብ ከምዚኣ ኮት ከይትገብሩ ማለት እዩ። በዚ ሞዴል ወይ ክሪፕቶ በቲ ዝነበረቶ ሂስትሪ ናይ ዝሓለፈ 20 ዓመታት ወይ 15 ዓመታት ንበሎ እንተቐፂላ 240 ሽሕ ክትበፅሕ ተኽእሎታት ኣለዋ። ኣብዚ ፍርቂ ሚልዮን ንበሎ ማለት እዩ። መዓስ እያ ክትበፅሕ? ኣብዚ 31 ሜይ 2025 ካብዛ ዘለና ድሕሪ ዓመት ማለት እዩ። እዚ ንብሎ ዘለና ከባቢ ዓመትን ከባቢ 180 መዓልቲ ፀኒሓስ እቲ ሃቪን ዘብለሉ ዘሎ ኣብዚ ከባቢ 400 ገለን ሽሕ ክትበፅሕ እያ ኢላ ትሕብረና ኣላ እዛ ሞዴል ማለት እዩ። ስለዚ እዚ every single 4 years ወይ ኣብ ነፍሲ ወከፍ 4 ዓመት ዘጋጥም ሃቪን እንታይ ክኸውን እዩ? ከምቲ ዝነበሮ እንተቐፂሉ ዋጋ እንታይ ክትመፅእ ሕጂ ማለት እዩ? ኦል ታይም ሃይ ወይ ከዓ ልክዕ ከምቲ ድሕሪ ሃቪን ዘጋጠመ፣ ኣብዚ ድሕሪ ሃቪን ዘጋጠመ፣ ኣብዚ ከዓ ኣብ ሳልሰይቲ ሃቪን ዘጋጠመ፣ እዛ ራብዐይቲ ዘለና ሃቪን ክሪፕቶ ካረንሲ ካብ ዝጅምር ወይ ቢትኮይን ካብ ዝጅምር ማለት እዩ ከባቢ 440 ሽሕ ክውስኽ እዩ። 10 X ይውስኽ ኣሎ ማለት እዩ። ባይ ዘ ወይ ካብ 44 ናብ 443 ዳርጋ 10 X ወይ ከዓ 9 X ንበሎ ከባቢ ክውስኽ እዩ። ዳትስ ማጂክ። እዚ ከዓ ኦፍ ኮርስ 2025 እዩ። 2026 ብድሕሪኡ ነዊሕ ክቕየር ይኽእል እዩ። ከም ዝበልኩም ግን ንነዊሕ ኣይፀንሕን። ክሪፕቶ ካረንሲ ብሂስትሪ ክንከዶን ዘይንክኸዶን ነዊሕ ኣይፀንሕን። ከባቢ 19 ሽሕ 10 ገለ ዓመታት ጥራይ ፀኒሑ ዘሎ፣ ከም ናይ በዓል ስቶክ ማርኬት ኣይኮነን። በዚ ዝነበሮ ሞዴል ግን ከባቢ 100 ሽሕ ኣይኮነን ካልእ ክትበፅሕ እያ ዝብል ሓበሬታ ኣሎ። ኣነ ባዕለይ I didn't expect it to be honest። ምስቲ ናይ ETF ምእታው ብዙሕ ነገራት ኣብኡ ክበፅሕ እየ ትፅቢት ኣይገበርኩሉን፣ ግን ኣብዚ በፂሑ። ሕጂ ኤክስፖዠር ናይ ክሪፕቶ ካረንሲ 63 ሽሕ ደኣ ከመይ ኢልና ክንገዝኦ ኢና ትብሉ ምስ ትህልዉ፣ ዋላ 0.1 ፐርሰንት ናቱ ክንገዝእ ንኽእል ኢና። ዋላ 10 ፐርሰንት ናቱ 6 ሽሕ ሂብና ክንገዝእ ንኽእል ኢና፣ ወይ ከዓ 600 ሂብና 0.01 ፐርሰንት ናይ ቢትኮይን ክንገዝእ ንኽእል ኢና። ወይ ከዓ ከምዚ ኣነ ዝገብሮ እንታይ ክንገብር ኢና? ኣብዚ በዓል ኮይንቤዝ፣ ከምቲ ኩሉ ግዜ ዝብሎ፣ ኣብ በዓል ኮይንቤዝ ኢንቨስት ጌርካ እንተፀኒሕካ ኤክስፖዠር ጌርካ ስለ ዘለካ ቁሩብ ውፅኢት ክትረክብ ትኽእል ኢኻ። ኣክቹዋሊ ፕሪ ማርኬት 206 ትብል ኣላ። ሱራስ ማጂክ ካብ 110 ኦልሞስት 236 እንተበፂሓ 100 ፐርሰንት ክትውስኽ ኣላ ማለት እዩ ኣብዚ ሓፂር ግዜ። ክቡራት ኣሕዋት፣ ኮይን ስቶክ እዚኣ ኮይንቤዝ ማለት እዩ። ኣብዚ ዓመት ጥራይ ክንደይ ወሲኻ ኣላ? 28 ፐርሰንት ወሲኻ ኣላ። ካብዚ 117 በፂሓትሉ ዝነበረት ግን 71 ፐርሰንት ወሲኻ ኣብዚ ሓፂር ግዜ፣ ካብ እዛ ወርሒ ከይተወደአት ከላ ጥራይ 71 ፐርሰንት ወሲኻ። እዚ እንታይ እዩ? ቢትኮይን ከምዚ ንብሎ ዘለና 440 ሽሕ እንተበፂሓ እዚ ኮይንቤዝ ከዓ ከባቢ 1000 ክበፅሕ ትፅቢት ይግበረሉ። ከባቢ 1000 ክበፅሕ ትፅቢት ይግበረሉ ኮይንቤዝ። ስለዚ እቲ ናይ ክሪፕቶ ካረንሲ ቁሩብ ኣሸግር ዘብለና ተኮይኑ ኣብዚታት ናቱ ኤክስፖዠር ወይ ከዓ እሳ ክትውስኽ ከላስ ኣትሊስት ዘዋፊርና ዘለና ንእሽተይ ገንዘብና ክውስኽ ይኽእል እዩ። እቶም ኣብ ኢንግላንድ ዘለና፣ ሶሪ፣ ኣብ ዩሮፕ ዘለና ክንከውን ከለና ኣብ እንታይ ዝበሃል፣ ኣብ ኣሜሪካ ዘለና ግን ኣሕዋት፣ ኣብ USA ዘለና ማለት እዩ፣ Where is the stock? IBIT ንኣብነት፣ IBIT እዚኣ ETF ዝኣተወት ዝበልናያ ኣብ ሓፂር ጀሚራ ነይራ ከባቢ 20ን ገለን። IBIT ማለት ከዓ ልክዕ ኣብዚ እንተርኢናዮ ናይ BlackRock ዝህብዎ ቢትኮይን ETF እዩ፣ ተመሳሳሊ ንሱ ማለት እዩ። ስለዚ ቢትኮይን ክውስኽ ከሎ እዚ ከዓ ይውስኽ እዩ። ናብቱ ኤክስፖዠር ኣብቲ ተዋፈሩሉ ኣብ ኩሉ ክትረኽቡ ትኽእሉ ኢኹም ናይዚ iShares ቢትኮይን ETF። ዝዓበየ ግን ፍልጠት እዩ። ብዛዕባ ክሪፕቶ ከረንሲ 200 300 ኢኹም ክትመሃሩ ምስ ትደልዩ ምስ ሳሙኤል ዕቑባይ ሙሉእ ትምህርቲ ክትመሃሩ ትኽእሉ ኢኹም። እንተዘይኮይኑ ግን ኤክስፖዠር ምህላው ፅቡቅ እዩ፣ ዳይቨርሲፋይ ምግባር ማለት እዩ። ሕጂ እዚ 44 ንብሎ ዘለና እንተበፂሑ ወላ 10 ሚእታዊት ካብቲ ገንዘብካ ዋፊርካያ ተፀኒሕካ ንእሽተይ ተንኪፍካያ ስለ ዘለካ ኣይሓልፈካን እዩ ዘሎ ማለት ወላ ኩሉ ዳ ይኹን እምበር። ስለዚ IBIT ርእይዋ 29 ፐርሰንት ወሲኽላ ኣብዚኣ 5 ዴይስ ንርኣዮ፣ 5 ዴይስ 18 ፐርሰንት ወሲኻ። ምክንያቱ ቢትኮይን ክውስኽ እዚ ከዓ ዋግኡ ክውስኽ ትፅቢት ዝግበረሉ እዩ። ኣብ ካልእ ዘለና ወላ ኣብኡ ዘለኹም ከማን ከተዋፍሉ ትኽእሉ ኢኹም። What is this? Yeah, MicroStrategy ላትኩም ኣብዚ። What's the symbol for micro? I don't know. MicroStrategy. Yeah. Strategy stock. እዚ MicroStrategy ኣለኩም። ንሱ ከዓ ልክዕ ከምኡ ማለት እዩ። ዳርጋ ዳብል እዩ ከማን። እዚ ስረይ 45 ፐርሰንት ወሲኹ ኣሎ ሓፂር ግዜ፣ 300 ወሲኹ ኣብ ውሽጢ ዓመት፣ ኣብ 5 ይርስ ከዓ 29 ፐርሰንት ክውስኽ ክኢሉ። እዚ ልክዕ ቢትኮይን ማለት እዩ። ትካል ኮይኑስ እንታይ ዝገዝእ? ቢትኮይን ይገዝእ ማለት እዩ። ምስኡ ከዓ ንስኻ ተዋፍር ኣለኻ። ስለዚ ይገዝኡልካ ብተዘዋዋሪ ማለት እዩ። ስለዚ ብከምዚ መገዲ ኤክስፖዠር ክትረክብ ትኽእል ኢኻ። ከም በዓል ማራ ኣለዋ ቢትኮይን እንታይ ዝበሃላ ማይን ዝገብራ በዓል ማራቶን ኣብዚ ግዜ እዚ 4 ፐርሰንት ቀኒሳ ኣላ ዋጋኣ። ኣድንዋ ይረኣየኩም ክኾኑ ክእል ክንእሰኩም ፕሪ ማርኬት ኣብዚ ክፅሕፈልኩም ድሓን ክዓብየልኩም። ማራ ስቶክ ፕሪ ማርኬት እንተርኢናዮ ማርኬት ከይተኸፈተ ከባቢ 4 ፐርሰንት ዋጋኣ ቀኒሳ ኣላ። ካብ 31 እዩ ናብ it's okay ናብ 29.65 ወሪዳ፣ 17 ድያ 18 ወሪዳ ነይራ ሓደ ግዜ። ስለዚ it's fine። ናብዚ ተዋፊርካ ድሓን ክኸውን ይኽእል እዩ። ፀገም ናይዚ ግን እንታይ ኣሎ? ማይኒንግ ይገብራ ስለ ዝኾና እዚአን እቲ ሆልድ ገይሮሞ ዘለዉ ሒዞሞ ዘለዉ ስቶክ ቢትኮይን ስለ ዝኾነ ናቱ ክውስኽ ከሎ ናይዚአን ይውስኽ እዩ። እንተኾነ ግን ብዙሕ ነገራት ክሸጡ ክእሉ እዮም፣ ከጉድልሉ ክእሉ እዮም እቶም ሓለፍቲ። ስለዚ ቁሩብ ማኒፑሌት ክገብርዎ ተኽእሎታት ኣሎ። እንተዘይኮይኑ ግን ከምዚአን ሕጂ ክብለኩም ዝፀናሕኩ ኣብ በዓል ማራቶን ስትራቴጂ ቢትኮይን ከተዋፍሩ ተለኹም ሳሙኤል ክትመሃሩ ወይ ከዓ ኣብ Coinbase ከይድኩም ክትገዝኡ ትኽእሉ ኢኹም ብቕልል ዝበለ መገዲ ማለት እዩ። እዚ ናይ ቢትኮይን ውፅኢት እዩ። So I hope ንእሽተይ ወሲድኩምላ ክትኮኑ። እንተኾነ ግን ኣብዚ ፌር፣ ሶሪ፣ ኣብዚ ፊር ኤንድ ግሪድ ዝብል፣ ኣብዚ ፊር ኤንድ ግሪድ ከምቲ ዝበልኩም ኣቐዲመ ማለት እዩ፣ ኣዝዩ ኣገዳሲ ዓቢ ተራ እዩ ዝፃወት። እዚ ኣብዚ ግዜ እዚ ከባቢ 78፣ 78 ፐርሰንት፣ 78 ንብለና ኣለካ ሚእቲ 78 ግሪድ። ስለዚ 50 ኔውትራል እዩ ማለት ማእከላይ ኣይሰስዐ ኣይክስታይ ንርኢ ኣለና ማለት እዩ። እዚ ሕጂ መፅናዕቲ ዝተወሰደ ካብ ኩሉ ማለት እዩ። So 78 ኤክስትሪም ግሪድ ማለት ብጣዕሚ ስስዐ፣ ሰብ ኮንፊደንስ ገይሩ ኣሎ ኣብዚ ስቶክ ማርኬት ይኹን ወፍሪ ኢንቨስትመንት ብሓፈሻ ኣብ ቁጠባ ፅቡቅ ኮንፊደንስ ገይሩ ስለ ዘሎ ላዕልን ታሕትን ክትከይድ ተኽእሎታት ከም ዘለዋ እያ ትሕብረና ዘላ እዚኣ ፊር ኤንድ ግሪድ ማለት እዩ። ካልእ ኣብ ARM ከነዋፍር ትብሉ ዝነበርኩም ኣሕዋት፣ ምክንያቱ ምስ በዓል ኤንቪድያ ፅቡቅ ስለ ዝወሰኻስ እዚአን ከዓ ትፅቢት ይግበረለን ስቶክስ ክውስኻ ኢልና ነርና። ፕሪ ማርኬት ከባቢ 200 ወሲኻ፣ 2 ፐርሰንት ወሲኻ ኣላ። ግን I believe ዳርጋ 90 ሚእታዊት ዋጋ ናይዚኣ ትሕቲ 100 ክትወርድ ትፅቢት ይገብረላ ኣነ ARM ማለት እዩ። 100ን ገለን ኣሎ። ስለዚ ክትገዝኡ ምስ ትደልዩ ቁሩብ ተፀቢኹም እንተገዚእኩም ደሓን ክኸውን ይኽእል እዩ። ምክንያቱ ተስፋ ይውዱ ኣነ ከምኡ ክገብር እየ ክፅበ እየ። ኣብዚ ግዜ እዚ ኣይመዋፈርኩን ነይረ። ስለዚ ኣብዚ ኣለና እቲ መፅናዕትታት ዝወሰድኮ ማለት እዩ። If you don't own ARM yet፣ እዚ ARM ትበሃል ትካል anyway ምስ ቺፕስ ምስ በዓል ኤንቪድያ ዝተተሓሓዘት እያ። If you don't own it፣ ዘይትውና እንተኮይንካ wait for the stock to pull back when the lock up expires ይብለና ኣሎ። So እንታይ ክትፈልጡ ደሊለኩም ካብ ሎም ንቅድሚኩም ክትመሃሩ ማለት እዩ። IPO እንታይ ምዃኑ ይርእኒ ኣለና። ኢኒሻል ፓብሊክ ኦፈሪንግ ኮይኑ ሓንቲ ስቶክ ካብ ውልቃዊ ናብ ሓፈሻዊ ክትኣቱ ከላ ማለት እዩ። ኣነ ዝውና ፊደል ፋይናንስ ንኣብነት ናብዚ ስቶክ ማርኬት ንስኹም ክትገዝእዋ እንተኮይንኩም IPO ኣትያ ኣላ ንበሎ። በቲ ኣብ ናስዳክ ድዩ ወላ ኣብ ሎንደን ስቶክ ኤክስቼንጅ ከእትዋ ወሲነ ማለት እዩ። ሕጂ ብድሕሪኡ ዝኾነ ስቶክ ቀልጢፍካ ከይትኸስብ ወይ ከይትሸይጥ መታን እቶም ኢንሳይደርስ እንታይ እዮም ዝገብሩ? ክሕዝዋ ኣለዎ። ንዑ ኢና ሎክ ኣፕ ንብሎ ዘለና ኣብዚ ማለት እዩ። ሎክ ኣፕ ኤክስፓይሪ ዴት ኣለዎ። ንከባቢ 180 መዓልቲ፣ ልክዕ ከምቲኣ ናይ ቢትኮይን ሃቪንግ ዝበልና፣ 180 መዓልቲ ሎክ ኣፕ ክኸውን እዩ ወይ ከዓ ክዕፆ እዩ፣ ክሸጡ ኣይክእሉን እዮም። እዚ ፀገም ናይ ኣርሚ ከዓ ከባቢ 90 ሚእታዊት ተዓፅዩ እዩ ዘሎ ኣብዚ ግዜ እዚ። ንሕና ክንገዝኦም ክንሸጦን ኣይንኽእልን ኢና፣ ምክንያቱ ገዚኦሞ ስለ ዘለዉ እቲኦም ኢንሳይደርስ ወይ ከዓ እቲኦም በዓል CEO ገለ ማለት እዩ። ሕጂ ንሶም ክሸጡ ይክእሉን እዮም፣ ኣብዚ ሓፂር ግዜ ግን ክሸጡ እዮም። ኣብዚ ዘለና the IPO lock-up period which prohibits company insiders from selling the stock is due expire on the March 12። ከባቢ ዕለት 10፣ ከባቢ ይኮነ፣ ዕለት 12 ማርች ማለት ዝመፅእ ዘሎ ወርሒ ድሕሪ 12 መዓልቲ ይኸውን ኣሎ ማለት እዩ። ፅባሕ ዕለት 1 እዩ። ስለዚ ዋጋኣ ክትቅንስ ትፅቢት ትግበረላ። ምክንያቱ እንታይ ኢለኩም ነይረ? ስቶክ ሳፕላይ ኤንድ ዲማንድ እዩ፣ ቀረብን ጠለብን እዩ ዝኾነ ኢኮኖሚ ማለት እዩ። ስለዚ እቲ ሒዞሞ ዘለዉ ክሸጥዎ እንተጀሚሮም ዝበዝሐ ስቶክ ትሽየጥ ስለ ዘሎ፣ ምክንያቱ ክኸስብሉ ክደልዩ እዮም ንሶም ከዓ፣ ምክንያቱ ዳርጋ 100 ፐርሰንት እያ ወሲኻ ዘላ ብሓፂር፣ ልዕሊ 100 ፐርሰንት። ስለዚ ዋጋኣ ከዓ ንታሕቲ ክትቅንስ ትፅቢት ይገብረላ ኣነ ማለት እዩ። ስለዚ እቲ ሎክ ኣፕ ፔሪየድ ክኽፈት ከሎ ስቶክ ክሸጡ እዮም፣ ብድሕሪኡ ዋጋኣ ክቕነስ ይኽእል እዩ። እዚ ከዓ እቲ ሎክ ኣፕ ፔሪየድ ንብሎ፣ IPO ምስ ኣተወት እንተገዚእካ ከምዚታት ፀገማት ክህልዎ ይኽእል እዩ ማለት እዩ። ብተወሳኺ ናብ ኤኒወይ ደንጊኹም ዝኣተኹም እንተሃሊኹም እዚ ናይ PCE ወይ ከዓ ናይ ዩናይትድ ስቴትስ PCE 2.4 ፐርሰንት ክውስኽ ተፅቢት ዝተገብረሉ ኢንፍሌሽን 2.4 መፂኡ ከምቲ ዝረኸቦ ከም ዝሓሰብዎ ማለት እዩ። ስለዚ ስቶክ ከዓ ወላ ሓንቲ ክውስኽ ትፅቢት ዝግበረሉ ኣክቹሊ፣ ምክንያቱ 2.6 እዩ ነይሩ፣ እንዳቀነሰ ቀኒሱ ኣሎ። ስለዚ ኢንተረስት ሬት ከዓ ክቕነስ ፕሮጀክትድ ይኸውን ወይ ከዓ ትፅቢት ይግበረሉ፣ ምክንያቱ 2.4 is excellent፣ ኣውሪዶሞ ኣለዉ እቲ ኢንፍሌሽን ዳርጋ ማለት እዩ። ናብ ሕቶን መልስን ቅድሚ ምኻደይ ኣሕዋት፣ ማርኬት እንዳተኸፈተ እዩ ዘሎ። ማርኬት እንታይ ክገብር እዩ ንርኣዮ። ጉግል፣ where is Google actually? ጉግል 138፣ ሓንቲ ካብተን ኣንደርቫሉድ ዝብለን እየን ጉግል ኣሕዋት። ብጣዕሚ ዋጋ ወሪዳ ስለ ዘላ I think ክትውስኽ ትፅቢት ትግበረላ። ተስላ፣ ጉግል ገለ ካብተን ክውስኻ ተኽእሎታት ዘለወን እየን ናብ ሓፂር ግዜ ማለት እዩ፣ ምክንያቱ ዋግአን ብጣዕሚ እዩ ወሪዱ። እዚ ዊንግ ስቶፕ፣ I don't know እቲ ዊንግስ ትበልዑ ተኮይንኩም ትፈልጥዎ ትኾኑ ኢኹም። ብፍላይ ኣብ ሎንደን ብዙሕ ድኳናት እዩ ዘሎ እዚ ዊንግ ስቶፕ ዝበሃል፣ ዊንግ ንበልዓሉ፣ ነዚ ቺክን ማለት እዩ። I don't know why it's going up ሓፂር ግዜ። ኣማዞን ኣብ ዘለዎ እዩ ዘሎ። በርክሸር፣ ማይክሮሶፍት ኮለል ትብል ኣላ። What's happening ኤንቪዲያ? ኣብ 800 ጠጠው ኢላ ኣላ እዚኣ ኤንቪዲያ። To be honest ኣብ ከባቢ 800 ግን is trying፣ ትፍትን ኣላ። Something might happen. By the way ናይ ክሪፕቶ ዘረሳዕኩልኩም ኣብዚ ናይ ቢትኮይን ትማሊ ኮይንቤዝ ክሪፕቶ ኒውስ ከባቢ ኣብ ቢትኮይን፣ ኣብ ክሪፕቶ ወሪ ኣብ ኮይንቤዝ ትገዝኦ ክሪፕቶስ ዜሮ የርኢ ነይሩ ትማሊ። እቲ ገንዘብካ ሰብ ከዓ ስለ ዝፈርሐ ዳርጋ ኩሉ ሸይጥዎ ቢትኮይን። ኦፍ ኮርስ ዳርጋ 9 ፐርሰንት ኣብ ውሽጢ 15 ደቂቃ ዋጋ ቀኒሳ ነይራ ትማሊ። ኣብዚ ዘለኩም ሬዎ ኒውስ፣ Coinbase users see zero balance after crypto trading app suffers glitch። ዝኾነ ፀገማት ኣጋጢሞም ናይቲ ኣፕ ዜሮ የርኢ ነይሩ እቲ ገንዘብ ኣብ ኮይንቤዝ። ሰብ ከዓ ፈሪሑ ዳርጋ 9 ሚእታዊት ዋጋ ናይ ስቶክ። ግን ሕጂ እንታይ ኮይኑ ዜሮ ኮይኑ እዚ? ምክንያቱ ፀገም የጋጥሞም፣ ብዙሕ ሰብ ይገዝእ ነይሩ፣ እቲ ግሪድ ኤንድ ፊር ዝበልናዮ ማለት እዩ። ሰብ ሕጂ ሰሲዑ፣ ስለዚ ብዙሕ ሰብ ገዝእ ስለ ዝነበረ ስቶክ እንታይ ኣጋጢምዎ? ክራሽ ኣጋጢምዎ ማለት እዩ፣ በዚሕዎ። ዝገዛ ሰብ ምልእ ምስ በሎ ምሽ ዓቕሉ ዝፀበቦ ወይ ትንፋስ ዲኻ ትስእን ወይ ገለ ሕማም የጋጥም፣ ልክዕ ከምኡ ከዓ በዚሕዎም ተዓፅዩ። ቢትኮይንና እንታይ ኮይኑ ኢሉ ብዙሕ ሰብ ክሸጦ ጀሚሩ። ዋጋ ናይ ቢትኮይን ከዓ ካብ 64 ናብ 62 ናብ 59 ከባቢ ወሪዱ ነይሩ። ኣብዚ ጁልያ እንታይ ትብለና ኣላ? ማልፋንክሽኒንግ፣ ያይክስ ኢላቶ። ዜሮ ዜሮ ርእይዋ ርእይዎ ናታ ኣሰት ማለት እዩ፣ ናታ ባላንስ። ኣብዚ anyone else Coinbase account zero? ሕጂ ብዙሕ ሰብ እዩ ኣማሪሩ ነይሩ። ኤኒወይ ናብ ትዊተር እዮም ወሲዶምና ዘለዉ፣ ምክንያቱ ትዊተር እዩ ዝበለፀ ዝበዝሐ ሰብ ዝጥቀመሉ። እቲ ኒውስ ከዓ ካብ ትዊተር እዮም ኣምፂኦሞ ዘለዉ ኣብዚ። ሶ እንታይ ክብል ደልየ፣ ከምዚታት ክጋጥም ከሎ ፊር ኤንድ ግሪድ ዘይኮነ፣ ብስም ሰሲዕና ዘይኮነ ኢንቨስት ንገብር፣ እንታይ ደኣ ኩነታት መፅናዕቲ ወሲድካ ተረጋጊእካ ኢኻ ቁሩብ መክሰብ ክትረክበሉ ትኽእል እምበር ሰብ የዋፍር ኣሎ ኢልካ ተዋፊርካ ኦፍ ኮርስ ዳንጀረስ ክኸውን ይኽእል እዩ። ያ 10 ቅርሺ ወሲኻ ኣላ ኣክቹዋሊ ኮይንቤዝ ኣብዚ ግዜ እዚ። ከም ዝበልኩኹም ቢትኮይን እዚኣ ኮይንቤዝ ንባዕላ ዋጋኣ ቀኒሳ ነይራ ኣብ ሓፂር ግዜ። ቀፂለ ናብ መን ይወስደኩም? ናብ ተስላ ኤሌክትሪክ ቬሂክልስ ማለት እዩ። Where is EV እዚኣ እተን ተስላ ዝበሃላ እቲ ብራንድ ናቱ ሎጎ ርእይዎ ኣብዚ ማለት እዩ። ኣብዚ it's interesting ኣብ ናይ ክስታይ ዘጋጥም ዘሎ ኣብዚ ግሬጎሪ ስኮት ዝፀሓፍ ኢሎ ፎኒክስ ፋንድ ዝብል። Anyway ኣፕል ኤሌክትሪክ ቬሂክል ክንሃንፅ ኢና ካብ ዝብሉ ፕሮግራም ካብ ዝሕዝዎ ከባቢ 10 ዓመት ገይሩሉ ኣዝዩ ኣሸጋሪ ምዃኑ እዩ ዘርእየካ። ብፍላይ ኣብ ኣሜሪካ፣ ኣብ በዓል ቻይና ከማን ይሓይሽ ናይ ሰራሕተኛ ገለ ብዙሕ ክፈል ስለ ዘይብሎም እምበር ኣብ በዓል ኣሜሪካ ብፍላይ ንሰራሕተኛ ከፍሉ ናይቲ መሳርሒ እቲ ሕግታት ኩሉ ሒዝዎም እዩ። እቲ ኤሌክትሪክ ቬሂክል ወይ ከዓ ኤሌክትሪካዊ መኪና ንብሎም ማለት እዩ። ቦይድ እታ ቀንዲ ሓደ ካብተን ኣንፃር ወይ ከዓ ኮምፒቲተር ውድድር ናይ ተስላ ዝኾነት እንታይ ኢሉ፣ ቦስ ማለት እዩ ናይ ኣብ ኣሜሪካ ዘሎ ሓላፊ ናታ፣ "We are not planning to come to the US." ናብ USA እቲ ማርኬት ናትና ከነምፅኦ ኣይንሓስብን ኣለና። It's interesting market ማለት ዘገርም እዩ ወይ ፍሉይ ማርኬት እዩ ወይ ዕዳጋ እዩ። But it's very complicated፣ ኣዝዩ ኣሸጋሪ። If you are talking about EVs፣ ብዛዕባ EVs ንዛረብ እንተሃሊና፣ EV ማለት ኤሌክትሪክ ቬሂክልስ ከም በዓል ተስላ እዚ ኤሌክትሪክ ማለት እዩ። ስለዚ she added that if a car company doesn't invest in EV, you are out። ኣብ EV ወይ ኣብዚ ናይ ኤሌክትሪክ ቬሂክል ዘይተዋፍር እንተኾንካ ግን ካብቲ ጌም ክትወፅእ ከም ዝኾንካ እዩ ዝሕብረና ዘሎ፣ ከም ትመውት ማለት እዩ። ማለት ከምቲ እቲ ናትካ ትካልስ በቃ ክወድቕ እዩ። ከም በዓል ፎርድ ኢና ንዛረበሉ፣ ከም በዓል ቮልክስዋገን ኢና ንዛረበ፣ ከም በዓል ኩለን ንዛረበለንስ EV እንተዘይተኣታትየን ብዚ ምዕባለ ቴክኖሎጂ ክድቅሳ ምዃነን ወይ ከዓ መፃኢ ከም ዘይብለን እዩ ዝሕብር ዘሎ ኣብዚ ማለት እዩ። ከምዚ ኣብ ስቶክ ማርኬት ተዘይዋፊርካ መፃኢኻ ከብል እዩ ንብሎ። እንታይ እቲ ቀንዲ EV ወይ ዘን መካይን ንክትሰርሐን ኣዝዩ ብዙሕ ወፃኢታት እዩ ዘለካ። ኣብ ምንታይ እዩ ዝኾነ ቢዝነስ ከም ፕሮፊት ማርጂን ወይ ከዓ እቲ ናታ ነት ፕሮፊት ኣታዊ መክሰባ ኣተኪረን እየን ኢንቨስት ዝገብራ ወይ ከዓ ዘዋፍራ። ሕጂ እዚ ሉሲድ ብዙሕ ግዜ ተዋፍሩ ኣለኹም ኣብዚ መስለኒ፣ ብፍላይ ኣብ USA ብዙሓት ሪኢኩም ኣለኹም ናይ በዓል ናይ ቻይኒዝ ትካላት ተዋፍሩ። ሉሲድ ከባቢ ሓንቲ መኪና ንክሰርሑስ 200,000 ዶላር ዝኸውን ገንዘብ ከም ዘጥፍኡ እዩ ዘርእየና ዘሎ ኣብ ሓደ ኳርተር ማለት እዩ። ንሓንቲ ቬሂክል ንሓንቲ መኪና ክሰርሑስ 200,000 የጥፍኡ። ብኸምኡ it's complicated ትብሎ ዘላ ማለት እዩ። ኣዝዩ ኣሸጋሪ እዩ። ሪቪያን ከባቢ 40,000 የጥፍኡ ሓንቲ መኪና ንክሰርሑ። ሕጂ ከምኡ ስለ ዝኾነ ናይ ቮልክስዋገን CEO ወይ ሓላፊት ናይ ቮልክስዋገን ከዓ እንታይ ኢላቶ፣ ናይ ጀርመን ዘሎ ማለት እዩ፣ "There are crazy things going on in China." ኣብ ቻይና ኣዝዩ ክሬዚ ማለት ፅሉል ነገራት ይካየድ ኣሎ። And ኣብ ተስላ፣ ኣብ ተስላ ከዓ ኢላቶ። ሕጂ ኣብ ተስላ ክትብል ከላ of course ተስላ ዋጋ ናይ ሓንቲ መኪና 60,000 ዝነበረ ዳርጋ 40,000 ኣውሪዶሞ፣ ዋጋታት ብጣዕሚ ቀኒሶሞ ማለት እዩ። ፕራይስ ካት ገይሮም ደጋጊሞም። ሕጂ እቲ ፕራይስ ካት ዝገብርዎ ዘለዉ ወይ ዋጋታት ዝቐንሱለን ዘለዉ መኪና እንታይ ክገብሩ እዮም? ንኣብነት ሓንቲ ቮልክስዋገን 60,000 ትሽየጥ እንተሃልያ ተስላ ከዓ ካብ 60,000 ናብ 40,000 ቀኒሶሙላ እንታይ ክገብር እዩ ሰብ? ተስላ ክገዝእ ማለት እዩ፣ ትሓስረሎም ስለ ዘላ። ሕጂ ንበዓል ቮልክስዋገን ካብቲ ማርኬት፣ ካብቲ ዕዳጋ፣ ካብቲ ኮምፒቲሽን ውድድር የውፅወን ኣለዉ። ምክንያቱ ሰርቫይቭ ክገብሩ ይክእሉን እዮም፣ ኣታዊ ክረኽቡ ተዘይክኢሎም ክነብሩ ስለ ዘይክእሉ ማለት እዩ። ስቲል ተስላ ከዓ ስኬጀል ጌራ ኣላ ሓዳስ መካይን ኣብዚ ዓመት እዚ መወዳእታ ከተተኣታቱ 25 ዋጋኣ ማለት እዩ። ሕጂ እዚ እንታይ እዩ? ወላ ኤላን ማስክ ኢሉ ነይሩ እዩ፣ ምስ ናይ ቻይና ትካላት ናይ EV ክትወዳደር ኣይትኽእልን ኢኻ ኢልዎ። እቲ ቀንዲ ሪዝን እንታይ እዩ? ኣብ ኣሜሪካ ወይ ኣብ ኢንግላንድ ንሕሰቦ፣ እዘን መካይን እዚአን ክትሰርሐን ቀሊል ኣይኮን፣ ብጣዕሚ ብዙሕ ወፃኢታት እዩ ክህልወካ። ብኸምኡ እያ ከዓ ኣፕል ንባዕላ ካብቲ ማርኬት ወፂኣ ኣላ፣ ካብቲ ዕዳጋ ወፂኣ ማለት እዩ። ሕጂ እዚ ፕሮፊት ማርጂን ንብሎ ኩሉ ግዜ ዝዛረበኩም እየ። ፕሮፊታቢሊቲ ወይ መክሰብ ናይ ሓንቲ ትካል ክትሪኦ ኣብዚ ተብል ኢኻ። ፕሮፊት ማርጂን ወይ ከዓ ፕሮፊት ማርጂን፣ ኦፕሬቲንግ ፕሮፊት ማርጂን ኢልካ ብፐርሰንቴጅ ክትጠቕሶ ከለኻ ማለት እዩ። ሕጂ ፅሒፈ ኣለኹ እዚ፣ እዚኣ ኒዮ ኢና ንዛረበላ፣ ካብ 8 ክሳብ 11 ፐርሰንት ፕሮፊት ማርጂን እዩ ዘለዋ፣ ካብ 8 ክሳብ 11። ተስላ ግን ኣብዚ ኣለኩም ካብ 15 እቲ ፕሮፊት ማርጂን ክወርድ ከሎ ኦፕሬቲንግ ማርጂን ከባቢ 8 ፐርሰንት እንዳወረደ እዩ። ናይ ኣፕል፣ ኣፕል እያ ካብቲ ጌም ወፂኣ ዘላ፣ EV ከነተኣታቱ ኢና ኢላ ዝነበረት ኣሕዋት፣ ኤሌክትሪክ ቬሂክል ክነተኣታቱ ኢና ኢላ ዝነበረት ናታ ፕሮፊት ማርጂን ብሓፈሻ ከባቢ 26 27 ፐርሰንት ረኽብሉ እዮም ኣፕል ማለት እዩ፣ ካብቲ ናቶም ዝህብዎ ሰርቪስ ይኹን ወይ ዝኾነ ስራሕ ወይ ቢዝነስ። ካብቲ ዝገብርዎ ቢዝነስስ 100,000 ከጥፍኡ ከለውስ 126 ኣጥፊኦምስ ናይ 100,000 የምፅኡ ዝዓይነቱ ማለት እዩ። ወይ 100,000 እንተሸይጦም እቲ 26 ቅርሺ መክሰብ ናቶም እዩ ዝኸውን ዘሎ ናይ በዓል ኣፕል። ኣብዚ EV ክኣትዉ ወይ ክጅምሩ እንተኮይኖም ግን ናቶም ፕሮፊት ማርጂን ብጣዕሚ ክቕንስ ስለ ዝኾነ ኣይዋፃኣናን እዩ ኢሎም እዚ EV ወይ ከዓ ከም ናይ በዓል ተስላ ዝኣመሰላ ናይ ኤሌክትሪክ መኪና ምስራሕ ኣቋሪፆሞ ኣለዉ ማለት እዩ። ስለዚ እዚ ይመስል ዜናታት ናይ ሎሚ። Exactly, thank you so much ዮኒ። ናቱ ኤክስፔክት ፅቡቅ ኣታዊ እዮም ኣምፂኦም ማራ እዚኦም ማራቶን ኢልና ንፅውዖም። እንተኾነ ግን ካብ ትፅቢት ንላዕሊ እዩ። ኩሉ ግዜ ኤክስፔክቴሽን እዩ። ንኣብነት ኣነ ካብዚ ዩቱብ 100,000 ከእቱ እየ ንዓመት እንተኢለ ትፅቢት ናተይ ማለት እዩ። ሎም ዓመት፣ ዝሓለፈ ዓመት 20,000 እንተእትየ፣ ኣብዚ ዓመት እዚ ከዓ 50,000 እንተእትየ፣ 30,000 ከሲበ ኣለኹ። ትፅቢት ግን 100,000 ስለ ዝነበረ እንታይ ክኸውን እየ? ዲስኣፖይንትድ ክኸውን እየ፣ ኣይሕጎስን እዩ ማለት እዩ። ስለዚ ኣብዚ ዋላ መክሰብ ረኪቦም ከለዉ ካብቲ ትፅቢት ንታሕቲ ስለ ዘምፅኡ ግን ማርኬት ከዓ ኣይፈትዎን እዩ። ስለዚ ኤክስፔክቴሽን ወይ ከዓ ጋይዳንስ፣ መምርሒ ንዝመፅእ ዘሎ 3 ወርሒ ዓመት ክንዚ ሚእታዊት ክንዓቢ ኢና ክብሉ ከለዉ እሱ ዓቢ ፅልዋ ገብረሉ እዩ ንስቶክ። ስለዚ ቢትኮይን ወሲኹ፣ ማራቶን ግን ካብቲ ዝተፀበናዮ ንታሕቲ ኣታዊ ስለ ዝረኸቡ ዋግኦም ከዓ ክቕንስ ክኢሉ ኣሎ። ታንኪ ታንኪ ሶ ማች። ታንኪ ታንኪ ሶ ማች ዮኒ። ሰላም፣ ቢትኮይን ገዝእ ደልየ ምሕላፍ ኣብኒ ኣብ ኣፕሊኬሽን ቱ ኣብ ኢንቦክስ ክረኽበካ ባ ፕሊዝ። ኣብ ኣፕሊኬሽን ኣብ ኢንቦክስ። ዋይ ቢዚ ኣለኹ ንእሽተይ፣ ሓቂ ሓሽ እዚኣ ከማን ተፃጊመ የምፅእ ኣለኹ እምበር ሆፕፉሊ ድሓን ግዜ ፈሊና ክንሕግዘሉ ግዜ የምፃልና እዩ ዝበሃል። ግን ያ ቢትኮይን ክትገዝእ ተደሊኻ ደኖ ኣብ ምንታይ ዓይነት ኣፕሊኬሽን ኢኻ ተጠቂምካ ከዓ ፅልዋ ኣለዎ። ንኣብነት ኣብ ኮይንቤዝ እንተኮይኑ ትማሊ ኣይሰርሕ ነይሩ፣ ከም ዝበልኮ ተዓፂ ነይሩ ንገለ ደቃይቕ፣ ደኖ ክንደይ ግዜ ወሲዱ ኣሎ። ናይ ከምኡ ክኸውን ይኽእል እዩ። ሰላም ሰላም መቕሓቲ ሜድያ፣ ታንኪ። ሰላም ሰላም ሰላም። እያ ተዓፂና ነይሩ፣ ተዓፂና ነይሩ። ታንኪ መዝሙር ምስጋና። ኦኬ፣ ፋቂ ሓውና፣ I think you should know one is gonna be BTB IBIT። ሕጂ ብምንታይ ኢኻ ትፈልጦ? IBIT of course ብላክ ሮክ እዮም ዝህብዎ። ብላክ ሮክ ሓደ ካብቶም ዝዓበዩ ትካላት እዮም። So it's good። ብዓይኒ ዕብየት ክትሪኦ ከለካ ብላክ ሮክ ዝወዳደሮ የለን። Of course ቫንጋርድ ኣለዎ። እቲ ክልቲኦም እዮም እቶም ዓለም ሙሉእ ዝቋፀፀሩ። By the way ቪድዮ ብዛዕባ ሪከርድ ክገብር ካብ ዝብል ዓመት ገይረ ኸውን ምስቲ ቢዚ ምኳን። ብሓፈሻ ግን IBIT ፅቡቅ እዩ፣ ክርእየልካ ክእል እየ። ወይ ከዓ ክንደይ ሚእታዊት እዮም ዘኽፍሉካ ዘለዉ? ሓንቲ ቢትኮይን ንዓመት ንክሕዙልካስ 10 ቅርሺ እዮም ዘኽፍሉካ ማለት 0.25% እዮም ዘኽፍሉካ ወላ 0.250 እዮም ዘኽፍሉካ? ስለዚ ኣብታ ኤክስፐንስ ሬሾ ሞርያ ፈጭ ሓውና። Stop sharing. It was stopped. BTB IBIT ሪኤልካ እስከ ኣብዚኣ ቢት versus IBIT expense ratio. BTB expense ratio compare IBIT has a 0.5 expense ratio፣ 0.25 ኣለዋ ናይ IBIT, which is higher than BTB. 0.2% ኣለዋ፣ ተመሳሳሊ። It's not big difference። ከም ዝበልኩ ግን it depends። ፀገም ዘለዎ ግን ኣይስምዓኒ ኣብቲ ኣዋፍር። ኣብቲ ኣዋፍር ከምዚ ዓብ ነገር ኣይኮነን unless ሚልዮን ወይ ገለ ከተዋፍር ተዘይኮንካ። ኣብ 0.25 ኣብ 0.20 ከምዚ ማሲቭ ኣይኮነን። ክልቲአን ግን should be fine። ያ እቲ ኤክስፐንስ ሬሾ ንስ እዩ ዘሎ። ሼርሆልደርስ እቲ ዋጋ እንታይ ማዕረ ይኸይድ። Anyway, regardless, so should be fine። ፋጭ ሓውና፣ ኣብ ምንታይ ኢንቨስት ጌርካ ኣለካ ነገረና እስከ። ኣብ IBIT ዶ ወላ ኣብ BTB? BITB። ሰላም ሰላም በሪ ሓውና፣ thank you። Yes, they canceled EV, electric car ቀይሮሞ። Yes፣ ኣብ ምንታይ ዋፊርካ ኣለካ ፋጭ? ኣትያ BIT ወላ ጌርካ ከም ናብ ሓበሬታ ንክትበና ንምሕፀን። ናይ ታክስ ከመይ? ናይ ታክስ ብዙሓት ኢኹም ትሓቱ ኣሕዋት። ናይ ታክስ ወይ ናይ ግብሪ ፀገም ግን እዚ ንዛረቦ ዘለና ናይ ስቶክ ናይ ክሪፕቶ ንኩሉና ማዕረ እዩ ዝብፅሓና፣ ማዕረ እዩ። ናይ ታክስ ግን ናይ ግብሪ ነናይ ዓዲ እዩ ፍልልይ ዘለዎ። ብዙሓት ኢኹም ትሓቱ፣ ኣብ ሚእቲ ኣለኹም፣ ሓብርዎም ኢኹም ዋላ ንካልእ ኣብኡ ከለኹም። ነናይ ዓዲ እዩ ዘለዎ ዝተፈላለየ ሕጊ። ኣነ ሕጂ ይፈልጦ እየ፣ ኩሉ ታክስ ክፈልጦ ኣይክእልን እየ። ስለዚ ኣብ ኣሜሪካ ዘለኹም ነናቱ ስቴት እዩ ዘለዎ። ኣብ ኣሜሪካ ክንስኻ ንባዕልኻ ካብ ሓደ ስቴት ናብ ሓደ ስቴት ትፈላለ እዩ። ኣክቹዋሊ ስዊዘርላንድ ንእሽተይ ሃገር ክንሳ ካብ ሓንቲ ከተማ ናብ ሓንቲ ከተማ ዝተፈላለየ ዓይነት ሕግታት ናይ ታክሲ እዩ ዘለዎም። ብሓፈሻ ንኩልና ከተራኽበና ትኽእል እንታይ እያ? ሓንቲ ስቶክ ምስ ገዛእካያ ከይሸጥካያ ዋጋ ታክስ ኣይትኸፍለሉን ኢኻ። ብዙሕ ትሸይጥ እንተኾንካ ዝበዝሐ ሃገራት ዕለት 31 ናይቲ ዓመት ምስ ወደአ 2 ወርሒ 3 ወርሒ ኣለካ ንክትመልኦ እቲ ናይ ታክስ፣ እቲ ናይ ግብሪ ዝበሃል። እዚ እዩ ዘራኽበና እምበር እቲ ውሽጢ ኣቲኻ ምስ ዲቴል ክወሃብ ግን ኣዝዩ ኣሸጋሪ ክኸውን ይኽእል እዩ። ብኸምኡ እየ ናይ ታክስ ክሳብ ሕጂ ዘይሃብኩም ዘለኹ ማለት እዩ። So ኣበይ ትቕመጥ ከዓ ሓብረኒ እሞ ንእሽተይ ስእሊ ክህበካ ክእል። I invested in IBIT ትብለና ኣሎ ፋጭ ሓውና። Yeah፣ ፅቡቅ ፕሮፊት ረኪብካሉ ኣለካ ርግፀኛ እየ። ዋላ በዓል ቢትኮይን ከማን ወፊርካ ክትከውን ትኽእል ኢኻ፣ ምክንያቱ ፅቡቅ ኣፍልጦ ስለ ዘለካ ኣብዚ ናይ ስቶክ ብሓፈሻ ማለት እዩ። ንምድጋፍ ኢልካ ኢኻ ትመፅእ ዘለካ ኣብዚ ርግፀኛ እየ። ሰላም በርሂና፣ ኣብዚ ሕጂ ግዜ ምገዛእክወን ትብለን ስቶክ እንተ ኣለዋ ገለ በለና። Thank you. For sure. I would say ኢንፌዝ ዝብል ኣነ፣ ኢንፌዝ ኣለኩም፣ ፊደል ፋይናንስ። ዩቲዩብ ላይክ ግበሩለይ ኣብኡ ከለኹም ክሳብ ዘምፃእልኩም እተን ብሉፃት ዝብለን። ላይክ ግበሩ ኣሕዋት፣ ብዙሓት ኣቲኹም ኣለኹም፣ ላይክ ግን ዝገበርኩም ውሑዳት ኢኹም መስለኒ። Okay, don't know why Zoom. ላይክ ላይክ ሼር ግበርሎም እሞ ኣብ ከለኹ ከካፍለኩም ክፍትን እየ። ኣነ ብሉፃት ዝብለን ኩሉ ግዜ የምፀአን እየ። ኣነ ስለ ዝበልኩም ብሉፃት ፅቡቅ ውፅኢት ከምፃእ ማለት ኣይኮነን። You have to remember ናትኩም መፅናዕቲ ክትውስኹ ኣለኩም። Where is it? ኣብዚ ናይ 2024፣ what is 2024? Yeah. ዝበለፀ ወፍሪ ናይ 2024 ኢለ ኣብዚ እትየ ኣለኹ። ኣብኡ ከይድኩም ክትሪእዎ ትኽእሉ ኢኹም። ብሉፃት ዝብለን ሕጂ ኣብዚ ግዜ እዚ I would say ተስላ ምበልኩ ነይረ። ናይ ካልእ ማለት ኤክስፖጀር ክትረክብ ኣለካ ኣብ ዝተፈላለዩ መገድታት። ተስላ ስለ ዝበልኩ ኩሉ ገንዘብ ካብ ተስላ ዘይኮነ፣ ተስላ፣ ኢንፌዝ፣ ኢንፌዝ ካበይ ኣሎ? ኢንፌዝ ዋላ ፅቡቅ እየ ምበልክዎ ነይረ። ኢንፌዝ ስቶክ። ዋው፣ ወሲኸ ሎሚ ከማን ክቀያየር ይኽእል እዩ ማለት ሕጂ ስለ ዝበልኩ ኮይንቤዝ ኢለ ነይረ። ሕጂ ግን it's extremely high፣ ብጣዕሚ ክቡር ከይዱ ኣሎ እምበር ኣብ መጀመርያ ኢለኩም ነይረ ኮይንቤዝ። እዚኣ ኣላትኩም ሓንቲ፣ እዚኣ ኢንፌዝ ናይ ሶላር ኤነርጂ ማለት እዩ። 5 days especially ንእሽተይ ብፍላይ ቅንስ ተብል ነይራ ፅቡቅ ምኾነ ነይሩ። ኢንፌዝ ኣለኩም፣ ኢንፌዝ ኤነርጂ ማለት እዩ። ያ፣ ብሓፈሻ ግን ኣብኡ ጠቂሰን ስለ ዘለኹ ተስላ ኣለኩም ኣብዚ እና ጉግል ኣለኩም፣ ኣልፋቤት ማለት እዩ። ስቲል ወሲኻ ኣላ 1.4። ስለዚ ብዙሕ ብዙሕ ኣማራፂታት እዩ ዘለና። ከም ዝበልኮ it depends ኣብ ምንታይ ከተዋፍር ደሊኻ ማለት እዩ። So let's see. Yeah, Nvidia is around ከባቢ 2% ወሲኻ ኣላ፣ 15 ቅርሺ ማለት እዩ። AMD ኣላ፣ እታ ዝፈትዋ ሓንቲ ካብተን ፅቡቅ ክኸደ ማለት ተመሳሳሊ እየን ኤንቪዲያን AMDን፣ just competition ኣብ ሓደ ውድድር ኣሎ። ብዙሕ ጠለብ ስለ ዘለዎ ግን ክልቲአን ክኸስባ እየን ዝብል ግምት ኣለኒ እምበር ከም በዓል ኤንቪዲያ ክትመፅእ ኣይትኽእልን እያ እዚኣ ማለት እዩ። ኣርም be careful, I think ደንጊኹም ዝመፃኩም እንተሃሊኩም ድሕሪት ተመሊስኩም ርእይዎ። ምክንያቱ ኣብ ኣርም ኢንቨስት ትገብሩ ተሃሊኩም ወይ ክትገብሩ ድሌት ተሃሊኩም ክትቅንስ ትፅቢት ከም ዝገብረላ እየ ተዛሪበ ዘለኹ። እዚ ግደፍዎ ወሲድካ እዩ። ኔትፍሊክስ ኣሜዚንግ። ቢትኮይን 62 ኣላ፣ 62 ዝወረደ ክትወርድ እያ። ናይ ቢትኮይን ዝኩሉ ፀብፃብ ሂብና ዘለና 100,000 ገለ ክትበፂሓ ዝብል ግምት ጌርና ዘለና ሕጂ of course at the end of 18 180 መዓልታት ክኸውን ከሎ ማለት እዩ፣ ከምቲ ኤክስፕሌን ገይረ ዘለኹ። እንተኾነ ግን ያ ፅቡቅ PCE ከምቲ ኤክስፔክቴሽን ወይ ትፅቢት ስለ ዝመፀ እንተሪእናዮ ኩሉ ግሪን ኣሎ። Everything is green. I don't see any red. ከምዚ ቀይሕ ኣይርእን ኣለኹ። ቀይሕ ማለት ከዓ ከምዚ ዋግኡ ዝኸሰረ ወይ ዝጎደለ ማለት እዩ። So all in all, yeah, ፋይናንስ ወይ ስቶክ ማርኬት ይኹን ብሓፈሻ ኢንቨስቲንግ ኣብ ፅቡቅ ሲትዌሽን እዩ ዘሎ ወይ ከዓ ኣብ ፅቡቅ ሞመንተም እዩ ዘሎ። ፅቡቅ ኣለኻ፣ ኩሉ ሓደ ኣይኮነን ግን ከመይ ሓበሬታ ምደለኹ። ታንክስ። ኔዘርላንድ ኣብ ሆላንድ ኣክቹዋሊ ትሕቲ 50,000 ኣታዊ እንተሃሊካ ንዓመት ዘይኮነስ ናትካ ኔትወርዝ ወይ ሃብቲ 100,000 እንተዘይኮይኑ ብዲቪደንድ ዝመፀካ 30% ክትከፍለሉ ኢኻ። 30% ካብቲ ክስታይ ታክስ ክትከፍለሉ ኢኻ፣ ግብሪ ማለት እዩ። እንተዘይኮይኑ ግን ግብሪ ኣይትኸፍልን ኢኻ። እዚ በቲ ዝረኣኽዎ መፅናዕቲ፣ ባዕልኻ ክትውስኸሉ ግን ይምሕፀነካ፣ ምክንያቱ 100 ካብ 100 ክኸውን ኣይክእልን እዩ ከም ዝበልኩኻ ማለት እዩ። በቲ ዝረኣኽዎ ንገለ ሰባት ክሕግዝ ከለኹ ግን ያ ክሳብ 50,000 እንተዘይኮይኑ ናትካ ሃብቲ ኣብ ኔዘርላንድ እስኻ ግብሪ ኣይክትከፍለሉን ኢኻ። ብልዕሊኡ ተኮይኑ ከዓ ልዕሊ 50,000 ዘሎ ኢኻ ታክስ ክትከፍለሉ ማለት እዩ። ስለዚ ገለ ጥውይውይ ዝበለ እዩ ከም ዝበልኩም እቲ ሕግታት። ዲቪደንድ እንተኮይኑ ግን ክትከፍለሉ ኢኻ 30 ሚእታዊት። ንኣብነት ኣብ ኮካ ኮላ ዋፊርካ ዲቪደንድ ትወሃበካ እንተኮይኑ። ካንሰር ሜዲኬሽን፣ ናይ ሜዲኬሽን ናይ ፋርማሲ is always good, especially ኣብ ናይ AI ኣተኪሮም ዝሰርሑ እንተሃልዮም ኣብዚ ግዜ እዚ። ኣነ ግን ስፐሲፊክሊ ኣብኡ መፅናዕትታት ኣይወሰድኩን ኣለኹ። I don't want to give you wrong information። ዝኾነ ጌጋ ዝኾነ ሓበሬታ ክህበኩም ኣይደልን እየ። ኣብቲ ናይ ሜዲኬሽን ብዙሕ መፅናዕቲ ኣይወሰድኩን ኣለኹ። ሆፕፉሊ እኹል ግዜ ረኺበ ተቢለ ከዓ ፅቡቅ። ላዮን፣ ኦኬ፣ ታንክ ዩ፣ ታንክ ዩ ብርሂን። VTI, VTI is actually good. VTI ንጀመርቲ VTI is excellent, guys. VTI ይብለና ኣሎ ኣደ ኣብ ካልእ ኣብ ናይ ኣሜሪካ ዘለኹም ማለት እዩ ትሪእዎ ዘለኹም። ፋጭ ሓውና ፅቡቅ ምኽሪ። ኣሜሪካ ዘለኹም ወይ ኣሜሪካ USA ማለት እዩ። VTI ፅቡቅ እዩ። ቫንጋርድ ቶታል ስቶክ ማርኬት ኢንደክስ ንብሎ ከባቢ 4,000 ስቶክስ እየን ዘለዎ፣ ልክዕ ከምቲ S&P 500 ኮይኑ ግን ብዙሕ ስቶክስ ዝሓዘ ማለት እዩ። How many companies in VTI stock? 3,900 ትካላት ኣለዎ። ስለዚ ዳይቨርሲፋይድ ዝተዛነቐ መፂእካ ኣሎ፣ ቀሲንካ ክተብል ትኽእል ኢኻ፣ ከተዋፍር ትኽእል ኢኻ ማለት እዩ። Thank you, thank you for the recommendation ፋጭ ሓውና። ናይ ሕማም ኣብ ኤውሮጳ ኮንካ ዘወፈርካዮ ሃገር እንተቀይርካ፣ ንኣብነት ኣሜሪካ እንተኸይድካ ገንዘብካ ከተውፅኦ ትኽእል ዶ? የቐንየልና። ኣብ ኤውሮጳ ኮንካ ዘወፈርካዮ ሃገር እንተቀይርካ፣ ንምንታይ ኢኻ ቀይርካ ዘለኻ እዩ ዝፀልዎ። ጠቕላላ ኣብ ከይድካ ሓድሽ ኢድካ ሂብካ እንተኮይንካ ኣይሕሰበልካን እዩ፣ ምክንያቱ ወረቐት ከም ዘይብልካ ኢኻ ትሕብሮም ዘለኻ። ተወሳኺ መፅናዕቲ ንእሽተይ ከድልየካ እዩ። ብሓፈሻ እቲ ዘኺደካ ዘሎ ግን እንታይ እዩ? ንስራሕ ዲኻ ትኸይድ ዘለኻ? ዓዲ ዲኻ ጠቕላላ ትቕይር ዘለኻ? ሆላንድ ገዲፍካ እቲ ወረቐትካ ሓቢርካ፣ ስለዛ ብዙሕ ክምርኮስ ይኽእል እዩ። ሓሪር እንተኮይኑ ግን ሓሪር እዩ፣ ሸይጥካ ክትከይድ ኣለካ፣ ኣብኡ ከዓ ሓድሽ ትገዝኦ ማለት እዩ። ካልኣይ ካታይ እሞ ናይ ዓመት ናይ 2 ዓመት ናይ ዓመት ከይትፅበዩ ኢልኩም ሽጥዎ፣ ፀገም የለን። ሸይጥኩሞ ከይድኩም ከዓ ትገዝእዎ፣ ከምዚ ዓቢ ነገርስ ኣይኮነን። ንሕጊ ክትፈልጥ ተደሊኻ ግን ሓድሽ መፅናዕቲ ከድልያ እዩ ማለት እዩ። ናተይ ሜትሮ ኣለቅ ተኽለ ኣብ እንታይ ነይራ ተኽሊ ሓውና? ሃይ ብርሂን። ኣብ ሽባ ኢንክ ኤንድ ሰል ኤነርጂ ኢንክ ተርም ኢንቨስትመንት ከመይ ይመስለካ? ክሪፕቶ እንዲ ብፍላይ ናይ በዓል ሽባ is like risky, high risk high reward ክኸውን ይኽእል እዩ። Actually, let's check out ሽባ ስቶክ። ክሪፕቶከረንሲ። ክሪፕቶ ባብል ባብል ባብል። ዋው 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 ዋው። Bitcoin is 3% up. Ethereum, the second biggest cryptocurrency, is 2.8 up. BNB ማለት ናይ እንታይ ዝበሃል ናይ ባይናንስ ማለት እዩ። USDT is ዶላር እዩ ንባዕሉ። Solana is 17% up. Oh my God, 134 በፂሓ ሶላና። ሳሚ ሪኮመንዴሽን ገይረኩም ነይሩ ዝሓለፈ ከባቢ 100 ድያ 109 እያ ነይራ ብሽዑ ግዜ፣ 134፣ 17 up, one of the biggest. Shiba is 29 up. ክቡር ሓው፣ it's amazing. I don't know what's gonna happen, to be honest. More ኣብ ከምዚታት ሪኮመንዴሽን ክገብር ቁርብ ኣሸገር ከብል ይኽእል እዩ፣ ምክንያቱ we don't know what's gonna happen in the future. ብሓፈሻ ግን just ብሂስትሪ ክትሪኦ ትኽእል ኢኻ፣ ናቱ መፅናዕታት ትወስደሉ ይትኽእል ኢኻ። ኣብ ዊክ 46% ማም፣ የር ግን ብዙሕ ኣይወሰኸትን ኣላ። ስለዚ ላዕልን ታሕትን ክብል ክንፈልጦ ዘለና ግን እንታይ ኣሎ ኣብዚ ኣሕዋት፣ ቢትኮይን ንኣብነት ወሲኻላ፣ ብብዙሕ ወሲኻላ። ቢትኮይን ሕጂ ትውስኽ ኣላ፣ ሃይፕ ኮይና ኣላ። ብዙሕ ገንዘብ ካብ በዓል ኤንቪዲያ ካብ በዓል ተስላ ኣውፂኡ ሰብ ኣብ ክሪፕቶ ወይ ከዓ ቢትኮይን ይዋፍር ስለ ዘሎ ዋጋ ናይ ቢትኮይን ክውስኽ እዩ። ቢትኮይን እቲ 1880 መዓልቲ ሃቪን ተወዲኡ ወይ ሰጋጠመ፣ ብድሕሪኡ ካብ ቢትኮይን ኣውፂኡ ገንዘብ ሰብ ከዓ ምንታይ ከዋፍር እዩ? ኣብ ሽባ ድዩ ኣብተን ብዙሕ ለውጢ ዘየምፅኣ ስቶክስ ኣብኡ ከዓ፣ ክሪፕቶ ማለት እዩ፣ ሶሪ፣ ኣብአን ከዓ ከዋፍር ይጅምር። ሽዑ ቢትኮይን ምስ ቀነሰት እተን ንኣሽቱ በዓል ሽባ ትብለን ዘለካ ከዓ ዋግአን ክውስኻ ትፅቢት ትግበረለን፣ ምስ ቢትኮይን ከይከዳ እንተፀኒሐን ማለት እዩ። ዝከዱ ምክንያቱ ብዙሕ ገንዘብ ኣብ ቢትኮይን ዝኣቱ ዘሎ ኣብዚ ግዜ እዚ። Eli Lilly is the pharmaceutical company to invest, is the best pharmaceutical። እወ ዮኒ፣ ፅቡቅቲ ሓሳብ እያ። እዋ እዚኣስ ታሽዐይቲ እዩ ዘላ እያ መስለኒ ትካል ብዕብየት። Eli Lilly፣ LLY stock። Anyway, thank you ብምምፃእኩም ኣሕዋት፣ ብልቢ እየ ዘመስግነኩም። ላይክ ግን ውሒዱ ኣሎ መስለኒ። What do I want? S&P 500 companies list። እዚአን እየን ሊስት ናይ S&P 500 ንብለን ኣብኡ ከለኹም ንቅድሚኹም ከዕብየልኩም። እዚ ዝዓበየ ከባቢ 7 ፐርሰንት ሒዛ ዘላ ማይክሮሶፍት እያ። ምክንያቱ እዚ እንታይ እዩ? ብዕብየት ብወይትድ ብሚዛን እዩ ዝሕሰበልኩም። ኣበይ ኣሎ X? ኦኬ። ብዕብየት እዩ ዝረአ። ካልኣይቲ ዝዓበየት ትካል ኣፕል ኣላ ኣብዚ ግዜ እዚ። ኣብዚ ኣለኩም ሊሊ ዝብለና ዘሎ LLY ታሽዐይቲ ኣላ፣ የስ፣ ታሽዐይቲ ኣላ። ዋጋኣ ከባቢ 1 ፐርሰንት ቀኒሳ ኣላ። ሓንቲ ካብተን ዝዓበያ ትካላት ኮይና ኣላ፣ ናይ ፋርማሲቲካል ጥራይ ዘይኮነስ ካብተን ዓበይቲ ናይ ዓለምና ትካላት ኮይና ኣላ ማለት እዩ። ስለዚ ጉግል ካበይ ናብዚ ወሪዳ ኣላ? መበል ሓምሸይቲ ራብዐይቲ ገሊኣ ነይራ። በዓል ኤንቪዲያ ገምጢለን ሳብያ ኣብፂሕና ርእይዋ። እዚ ኣልፋቤት ጉግል ማለት እዩ። ብሮድኮም፣ ተስላ is even 11። JP ሞርጋን ኣለኩም ኣብዚ፣ ቪዛ፣ ኤክሰን ሞቢል፣ ማስተርካርድ፣ ጆንሰን። Anyway, እዚ ሊስት ናይ S&P 500 ዝበሃል እተን ዓበይቲ ትካላት ናይ ኣሜሪካ እየን። እቶም ሪስክ ዘይንወስድ ኣብዚታት ኢንቨስት ምግባር ንእሽተይ ገለ ክፋል ናይቲ ገንዘብና ከዓ በዓል ቢትኮይን መሳሊ ኢንቨስት ተገበርና ዝፅላእ ኣይኮነን። Pfizer is very nice። ናይ UK ትካል እንድያ ፋይዘር። I think it's not the best. I don't know። ናይ ሕክምና ትካላት ብዙሕ ኣይድግፈን ናይ ኣይብለኒ ኣነ። ንኣታዊኦም ኢሎም ሰብ ክስታይ እንዳገበሩ። ቢትኮይን ኣብ ኢተሮ ከነዋፍሮ ዶ ንኽእል? ታንክስ። ከተዋፍሮ ትኽእል ኢኻ፣ ግን ቅርሺ 1 ፐርሰንት ክትከፍለሉ ኢኻ ካብ 100 ማለት እዩ፣ which is expensive። ሃይ ብርሃነ፣ ከመይ ቀኒኻ? ታንክስ ሞር። DCPT ትፈልጣ ዶ ትኸውን? ሰብ ብዋትሳፕ ይጥውቖ እሞ ሽዑ በብቑሩብ ትኸፍል ኢልኒ እሞ ክሓተካ። ሰብ ከምዚ ጌርካ በብቑሩብ ትኸፍል ገለ ተኢልካ ፕሮባብሊ ስካም እዩ። ክቡር ኣነ ይፈልጦን እየ። በቲ ዝበልካና ሓበሬታ ኣብ ዋትሳፕ ሊንክ ሰዲዶምልካ ገለ ጥውቖ ትኾንካ ኮምፕሊትሊ ምስ ኢንቨስትመንት ዘራኽብ የብሉን። ኣሕዋትካ ተኮይኖም ብዘይ ፍላጥ እዮም ዝኾኑ፣ ሞስት ፕሮባብሊ ኣሕዋትና ማለት እዩ ብሓፈሻ። ካብ ጸዓዱ ገለ ተኮይኖም ከዓ እስኻ ዲቴይል ካብኡ ምስ ኣተኻ ክትብ እሞ ብዙሕ ገንዘብ ከታልኻ ይኽእሉ እዮም። ጌጋ ክኸውን ይኽእል እየ፣ ምክንያቱ ስለ ዘይፈልጣ። ብዋትሳፕ ተመፂኡኩም ዝኾነ ጠዊቅኩም ኢንቨስት ግበሩ ገለ በብቁሩብ ይኹን በብዙሕ ብዘየገድስ፣ ግን ብቁሩብ ኢኻ ትጅምር በዚ ስቶክ ማርኬት። በቲ ስርቂ ከዓ ብቁሩብ ጀሚርካ ናብ ብዙሕ ክወስድኻ ይኽእሉ እዮም ማለት እዩ። DCPT፣ DCPT፣ DCPT transaction cost exclusion work pension DCPT። Is DCPT legit? Oh, it's a scam ብለካ ኣለዎ ክቡር ሓው፣ ተጠንቀቕ። ንዓኻ እያ ተገድሰካ ከማን እዚኣ ናይ ሎማዓንቲ ትምህርቲ። ብምምፃእካ ፅቡቅ ክስታይ ጌርካ። ኣብ ጉግል ንእሽተይ ሪሰርች ገይረ። ኣሕዋት፣ ኣብ ንእሽተይ ጉግል፣ ማሲ ጉግል ኩልና ንጥቀም ኢና። ብዘየገድስ ብዘይምምካሕ ማለት እዩ። ኣብ ጉግል ጥራይ በቃ ቁኑዕ ድዩ ሴፍ ድዩ ገለ ኢልና ተሓቲትና፣ if you are risk, if you have እንታይ ብለና ኣሎ እዚ፣ ኢሜይል እንተጠቂምካ airdrops.com ገለ ዝብል ማለት directly to DCPT token swap, don't click on it ይብለካ ኣሎ። ክሊክ ኣይትግበር። It's a scam. First and foremost, do not click on any links in these emails. These links may lead to እዚ ፊሽንግ ኢልና ዝተዋሃብናዮ ኣብዚ ከይትስረቑ ስቶክ ዝኾነ ዝበልናዮ ከምኡታት ክኸውን ይኽእል እዩ። ናብ ጌጋ ዝኾነ ክስታይ ወሲዶም ናትካ ፐርሰናል ኢንፎርሜሽን ወይ ከዓ ሓበሬታ ናትካ ክሰርቁልካ ይኽእሉ እዮም። ስለዚ ጥንቅቅ ክትብል ኣለካ፣ ስካምስ ማለት እዩ። ኢቭን ንዕኡ ረዲት እንተወሲኽኩምሉ ኣሕዋት፣ እዚ ኣብዚ ግዜ እዚ ክስታይ ትኣቱ ማለት እዩ። So I sent an application for this company, DCP. ጂሪ ኸልካ ነርካ ስሓቀ። Did you work on it? Not sure. Anyway, ሓበሬታስ ኣብዚ ብቕልል ክብላ ክህበካ እዩ። ብሓፈሻ ዘይትፈልጦም ሰባት ብከምዚ ዝሃቡኻ እንተኮይኖም be careful፣ ተጠንቀቀሉ። So ክሳብ ሕጂ ምሳይ ምፅናሕኩም ኣሕዋት ብልቢ የመስግነኩም። ምስ ኣሕዋት ሼር ግበሩ። ኣብ ቀፃሊ ከም ዝበለ መደባት ክህልወና ስለ ዝኽእል maybe ሕቶታት እንተሃልይኩም ኣብቲ ናይ ኮመንት ሴክሽን እንተገዲፍኩምለይ ኣብ ቀፃሊ ሒዘልኩም ክመፅእ ክፍትን እየ። ምክንያቱ ንኩልኩም ክምልሰልኩም ኣብዚ ቁሩብ ከሸግረኒ ስለ ዝኽእል ማለት እዩ። So thank you, thank you so much. ብሩክ መዓልቲ፣ ብሩክ ምሸት።